زي حالف حقها أهابهم نيجزابير كامدرا أمسكنو أتون قبلات بحرن معمقون كلهم أتمحاون بردنا سحيتان جمن قالوا تسلت هبابلان أتمخرانن كربيتن كلهم فريتا أوامن سحدتاتن كلهم أراويتن كلاتكم إنسسان لما متبلون نفرت عوافن نقستات مدرن كلاتكم أحزابن مسافنتن كلاتكم فرت مدرن أقبازن قرازتن عبيت مسنا عشتو سم بين العلي وقرمو قبل علي سماين مدرن يمو نسم እግዚአብሔር يمسكنو نهزبون قرنا على ስለዚህ ሁሉም ቅዱሳኑ ደቀ እስራኤል ተዝቀርቡ ህዝብ يمسكنሎ ሃሌሉያ آمين هاليلويا قدوس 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 2 ካብ ቁጽር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل نصبه نبره منفس قدوس ما نورو نتمسك እግዚአብሔር ከይራአዩ ሞት ከም ዘይር ድማ بمنفس قدوس ተገሊጹሉ ነበረ بمنفس ካና ቤተ መቅደስ መጽ ወለዱነተ ኢየሱስ ሕፃን ከም ስርዓት ገብርሉ መስዓቱ ስምዖን ድማ ኣብ ኢድ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነተና ኣዛም ገላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ مدحانكا عينتي كبر اياس حج خمت زربخان باريخا سلام توفان وإخا بلا مسغانا እግዚአብሔር አምላኽ ይኩን አሜን او ክርስቶስ አምላኽና مسير ربخان منفس قدسين لمن كل سعن نسجدل كالونا አሜን ክፍልታት ጸሎት ሃረገወይን እንድሕር ጻመን ኮይኑ sorry okay Mama Sarah? الرايمون إنه أبرمي تقدم فادي تدالي هلا أدمير دين تلاز كثير إنن قد له سينا مريت تنبري كاب هالو خستنسه مكنياتو مريت أب مقابر يودسون إيو أموت كأز ذكرو يلبون أب جهنمون زمسكنو يلبون مو كاب دكاست تحكي تنسيخي نمد هانخي بنسها أو أملاخي مهرنن أدهنن نابلكي تمحتاني سبحان أول منفس موال سبري ودا تمنيت እሺ ሰሚኹም መዋዕል ሰብ ዘይውዳ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹህ ዝኾነ ምክንያት መሃለወክ ነይሩ ግን ከእቲ ጥዩፍ ዝኾነ ተግባራት ግን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ስጋኺ ኮለኺ እንታይ እዩ እትትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናውቃዕኹ ኦ ኣምላኽ ኣነ ገበነኛ እሞ የቕረበ ደለይ ይብላ ኣለኹ ይዘን ወዘልፈኒ ወልዓለም ዓለም ኣሜን كون تدنقل ملو ما يوعدكم ونصت تدنقل نبارياخي تقلطف صلال رديتكي زركحي نتاب لنا كم معبل زقا ماتت كفؤ حسابات كباير حقيو نتحمتي نفسي بخنتنت أزيو هلاوات طفي واز اللمو ناب صودتن من قاحنا بقسيا مخنياتون سخي خاليتن محرت تلمن علايت عديخي عد من هوت نقسين أملاخين قويتا يسوس كريستوس تصفائخي آمين
صلوتي قتل او غويتا بزاليت زي انا عمو بزي حاتيات كنحضر حلونا او املاخ ابوتاتنا نسخا بروخ يخا برغتك ازيو بزح ايو قدوس سمكاون نزال عالم كبر زملو ايو امين او غويتا كمتي اباخا توكلنا يزلنا محرتك خم او تخنلنا انت كلنا اخا يتبع الله نسخا اب اوانو مغبي تهبم او املاخنان مدحينان او تسفا كله وسنات مدري سمعنا وبيتا نسخا كابزي عليت زي نزل الم تدحننا تعقبنا امين او غيتا بروخيخا امو فردخا مهرني او غيتا بروخيخا امو حقنتك اردعني او غيتا بروخيخا امو كبرخا ابرهلي او غيتا محرت كان زل الم ينبر او غيتا عين تكبار ايدكا كابولدو ناب ولدو معقوبي سلازخونكا ايتنصغني او غيتاي نعها بديله اي امو محرنن نفسي ادحنان انابلكو صلى الله او غيتاي اباخا توكيل الله امو ادحنني فقادكا خغبرك امهرني نسخا املاخي فلفالي هوتيخا برهانكا دما اينا برهان النري محرتكا نابتم زفلطخا كبرخا خا ناب قناعات لبي تمصا ጸጋን በረኸትን ምስጋናን በሐቅ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን አቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይገባእ ሎምን ኩሉ ሰዓን ንዘለዓለም ዓለም አሜን። ኦ ልዑል ጎይታ በአኻ ምእማንን ንስምካ ምዝማርን ሰናይ እዩ እሞ محرتك أبطت صباح حقنتك دما ليت ليتي أزنتو قدوس قدوس أباهم دي أباشي عبد الله مامر هراي اوكي ماما سارة نبخينا كده وداسي سلسك ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ በምስጋና በክብሪ ናብ ሰማያት ዝዓረገ ኣብ የማን አቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሃረና ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጽብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮም ሞመንት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትና ከዓ ነብሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ መሓረና ኦ ካብ ሓጢአት ንጹህ ዝኾንካ ጎይታ ርድአና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ናን ዝወደሉና በደሎም ከም ዝሓደግናሎም በደልና ንእሳና እንደገልና እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኹ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልካ ኃጢአትና ክሰርየልና ናብ ፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም አበይ ምርጌታ ራይ ቃለ ሕይወት የስማዓልና ቤተ መምህር ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንተ ሓጢአትና ካሓድገልና ናብ ፍቁር ወድኺ
صلوتنا عرقلنا نحكينا برهان أملاخنا يسوع كريستوس أملاخنا زولد كلنا قدس دنجل سلام نبلكي نحاتيات نفسنا حديقوهم محرنا نبقيتا لمنلنا وقدس دنجل مريم ولادة أملاخ نزار إساب من تأمالاديت ناود يسوع كريستوس بحدقة حاتيات كسقونا لمنلنا وني حق نقدس دنجل سلام نبلكي ونا أماني الأملاخنا زولد كلنا هرعات زرعنا سلامتا نقربلكي ودنجل بقويتنا يسوع كريستوس تأمنت أمالاديت حاتياتنا من حات قلنا تذكرنا آمين سلغالات بزعفر استمسكنا يهون መቶ ጸሎት ሃይማኖት ሙሉ أنا دي هو أوكي ما توصلت هيمانوت أو أدى حقنا برهان نخبركي أو قدس دنقل ولدي تأملخ مدحن عالم سلز ولد كلنا بس يوخ عن نفسنا سلزن حننا نمسكنكي وقويتانا وقسنان مدحانينا يسوع كريستوس كبرنا عخايخون نسخان هاوريات مقصو سماتا تخليلهم صدقان إللتهم بيت خريستيان صنعات نحاتا أن حدقت بحادة زمالوكوتو سلس قدوس نبسر نسجدلون نخبرون آمين وقيتا محرنا وقيتا بارخنا آمين ናይ ሃይማኖት ጸሎት ትምኒት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህዱ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማያት ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝተረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያዊት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር አሜን ወጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ቅዱስ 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 እልልታ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላት እየን ሆነ ኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኹን
ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳይ የብልናን ወኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመዕ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ወጎይታ ቡቕዓት ክበረልና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና በከመ ምሕረትከ አምላክ ወአኮበከ ሳን በከ ምሕረትከ አምላክነ وأكوبك ወጎይታ ቡቅዓት ገረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደይ እግዚኣብሔር ፀባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኩም ብቃል ሓሳብኩም ብኩሉ ዋሳትና ዝሓጥሕናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስን ካይልካ ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ዘይተሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ኣሕልፋ ውዳሴን ግርማን ዘለካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባእ ሕጅን ንዘለኣለም ኣለምን ኣሜን ድሕሪ ወከፍ ሰዓት ዝፅለ ጸሎት ብጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነወይ ትዕግስትን ብዙሕ ምሕረትን ሰናያት ተመላእኻን ርሑሕን ነቶም ኣነ ዝቐደማዮም ሓጢአተኛታት ትምሕር ንሓጥቢ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ክንገብር መርሓና መንፈስና ቀድስ ስጋናን ሓሳባትናን አንጽሕ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፋእ ሓዘንን ስቅያት ልብር ዳኣና ሁሉናም ከምዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ማእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ቡቕዓት ክበረና ምስጋና ከምዚኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን አሜን ስለቃላቱ እግዚአብሔር ዝተመስገነ ይሁን ዝተጸለየ ጸሎት ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝኸበርኩም ህዝቢ እግዚአብሔር ነዚ ቅድስት ቤተ ክርስቲያን ተሂቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብዛ ዘለኹም ምኾንኩም ብጥባኣትን ብኣንቃድዎን ትከታተልዎ ዘለኹም
ولا بهاري فتارينا أملاك قدسان كساب حجي مدحنا سلام عاقبو بزا أقل زخن الرغب قدس فقادو سلخون لنا ناي بحر مسكانا يبصحيو نعخاتكمون نتبحبو إزري إكزابير سيتساد كان أسفت هوتا نخفلكم أبز حلفة جزينا أب قداماي ملغ تهاري قدس باولوس نفسر نعرف شمونت إنارينا من البعد نتوم زي نبرنا انتاي كم زنبره نتوم زنبرنا خان مزخا خرزخو أبزي أرستات كأندر استجارو تقيسوهم زلو هواري قدس باولوس نتعوز تسوى مسواتي مبلع كم زي قباء نفلت إنا زولو سبات زي فلتو مخانون كفلتو كم زقبهم بزحات أمالختن بزحات قويتوتن أب عالم كم زلو أب تحدى زلو سقا أب تخلايك أزيلو بسقا سبات أقلقلتيهون بسقا كم زفلاليو نزي أب قمت كأتيون كأقلقلو ويكنا قلقليو زمعدنا لومي كم فقاد اكزابير نريوك أداماي كورنتوس معرف شعاته أبزير استاد زلو هواري قدس باولوس حقنيا هواري خمزخونه يقلس كالاين ممهران عصبي كم زقبوهم يقلس هواري باولوس جن أبنت نمخان بزي عصبي كي تخفله يقلقل كم زنبره نزغا بتم أو الدرزقا قادا دومو قليس والله مالتيو سلازي حجي نباب بينهناتو قداماي كاب حادق سبع 14 زلو هواري قدس باولوس حقنيا هواري خمزخونه زبل توم كتنببو ختم بباز تعمكم ملكت قبر لي أنا اللي خسبت زين هالراي ملاحبتي كاب حادق 14 زلو بدهريو كاب 15 ساب أنا أيوة أنت لهم هاي رينالو اوكي الجغة جير اللون العلى قبرو هالراي جابري حق سخالايت نباب كاب 15 ساعة 10 زتعمه هذا لقبون سوري اوكي قهر مازي أنا ده خبري الحنا الراي مازا قدسان كاب 15 ساعة 23 هو تحبتنا خا خاب 24 كساب 27 الراي كسلي ملحقتي أوكي قدام كورنثوس عرفت الشعته كاب حادق 14 أي حاران ديه أي حواريان ديه نقويتنا يس كريستوس أي راخوون ديه زخاتكم سي نقويتا دو أي عيين يخم مهتم حواريات نت وقويتا نسخاتكم يخم أما نخالقوتو كحواريا انت زي كونو نأخذكم سي حواريا خمية من مصراي نتوم زمرمورني زيو كنبلعن كنستن دو مسل يبلنانينا كم توم كالوت حوارياتن أحوات قويتانان كيفان زقبروا بأمنت حابتن زغونت سبيت مسانا زنز خنزوردو مسل يبلنانينا ويس أنا برناباس انتراي دينا إيو كنحدك مسل زبلنا أيناي أقايتاي يغزا ገንዘቡ እናተመገበ ዝኽተል ወይኒ ተኽሉስ ፍሪኡ ዘይበልዐ ኸመን እዩ ወይስ እናጓሰየ ካብተን ዝጓሰየን መጓሰ ፀባ ዘይሰቲ መን እዩ? እዚ ከም ኣዘራርባ ሰብዶ እየ ዝዛረብ ኣለኹ። እቲ ሕጊውን ዶ ከምኡ ኣይብልን እዩ? ኣብ እቲ ዘኽይድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ኣቡዑር ሓልዩ እዩ ወይስ ብስሩ ምእንታና ዶ ኣይኮነን ዝብሎ ዘሎ? እቲ ዝሓርስ ብተስፋ ክሓርስ፣ እቲ ዘኽይድ ከዓ ግዲኡ ክረክብ ብተስፋ ክኸይድ ዝግብኦ ስለ ዝኾነ
ምእንታና እዩ እዚ ተጻሒፉ ዘሎ ንሕና ንኣኻትኩም እቲ ናይ መንፈስ ካብ ንዘርአልኩም ከ ነቲ ስጋኹም እንተ ዓጸድናዮ ዶ ብዙሓት በዚሑና እዩ ካልኦት ካብ ዝመሰል እዚ ኣባኻትኩም ተመቐልቲ ካብ ዝኾኑስ ንሕና ዶ ግዳ ዝዓዝዝ ኣየሎናን ዝዓዝዝ ኣየሎናን ንሕና ግን ንወንጌል ክርስቶስ መዕገቲ ምእንቲ ከይንረክብሲ ንኩሉ ንዕገስ እምበር ነቲ መሰል እዚ ኣይወሰድናዮን እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቅደስ ከም ዝምገቡ እቶም ኣብ መሰውኢ ዘገልግሉ እውን ምስቲ መሰውኢ ከም ዝካፈሉ ዶ ኣይትፈልጡን ኢኹም ከምኡ ድማ ጎይታ ነቶም ወንጌል ዝሰብኩ ብወንጌል ክምገቡ ሰሪዕሎም ኣሎ ስለ ቃላት ክምስጋና አሜን ቃለ ሕይወት ይስማዓልና ሙሉ ሀብትና ዘበና አገልግሎት ይባርክ እግዚአብሔር አዛ ቅዱሳን ኣራይ ክብርና ኣምላኽ ይኹን ብሩኽ ምሸት የምስየና ንኩልኩም ኣነ ግና ካብ ከምዚ ቀዳማይ ቆሮንጦስ 9 ካብ 15 ስጋዕ 23 ኣነ ግና ከምዚ ዝመሰለ ሓንቲ እኳ ኣይወሰድኩን ከምኡ ምእንቲ ከይኮነለይ ኢለውን ኣይኮንኩን እዚ ጽሕፍኩ ነቲ ትምክሕተይ ሓደ ኮንቱ ካብ ዝገብሮስ ሙማት ምሐሸኒ ነይሩ ኣነ ወንጌል እንተሰበኽኩ ብግዲ በፂሕኒ እዩ እሞ ከም ዝምካሓሉ የብለይን ወንጌል እንተዘይሰበኽኩ ግና ወይለይ እዚ ፈትየ እንተገበርክዎስ ዓስቢ ኣለኒ ከይፈተኹ እንተገበርክዎ ግና እዚ መጋቢነት እዚ ብዝኾነ ይኹን ድሕሪ ተዋሂብኒ እዩ ሕድሪ ሶሪ ኣነ ኸ እንታይ ኢለ ተግማፀኒ ሕድሪ ተዋሂብኒ እዩ እምበኣርሲ ዓስበይ ደኣ እንታይ እዩ ወንጌል እናሰበኽኩስ እቲ ብወንጌል ዘለኒ መሰል ከይወሰድኩ ወንጌል ብኸምኡ እንተ ነገርኩ እዩ ካብ ኩሉ ሓራ ክንሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዎ እቶም ኣይሁድ ምእንቲ ክረብሑ ምስ ኣይሁድ ከም ኣይሁዳዊ ኮንኩ እቶም ትሕቲ ሕጊ ዘለዉ ምእንቲ ክረብሑ ከዓ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩስ ክንሰይ ከምቲ ትሕቲ ሕጊ ዘሎ ኮንኩ እቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክንሰይ ከምቶም ሕጊ ዘይብሎም ኮንኩ ኣነ እቶም ድኹማት ምእንቲ ክረብሑ ድማ ምስቶም ድኹማት ድኹም ኮንኩ ብኩሉ መገዲ ንገሊኦም ምእንቲ ከድሕን ኩላቶም ኩሉ ኮንኩ እዚ ኩሉ ምእንቲ ወንጌል ንርእሰይ እውን ካብኡ ከካፍላ ኢለ እየ ዝገበርኩ ዘለኹ ኣቦና ያቆርብ ንልዕል ኣብሉላይ 25 ኣበይ ክሳብ 23 እያ መዓዛ ቅዱሳን 23 ሶሪ ቃለ ሕይወት የስማዓልና ዘበና አገልግሎት ይባርክ እግዚአብሔር ኣሜን ኣራይ ሕይወት ሀብትና ቀዳማይ ቆሮንጦስ ምዕራፍ 9 ቁፅሪ ካብ 24 ስጋዕ 27 እያ ኣብቲ ስፍራ ቅድድም ዝቃዳደሙ ኸ ኩላቶም ከም ዝጎዩ ነታ ዓስቢ ዓወት ግና ሓደ ከም ዝረኽባ ዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከምኡ ጉየዩ እቲ ዝቃለስ ዘበለ ኩሉ ነገር መጢኑ ነፍሱ ይገትእ እዩ እዚኣቶም ነቲ ንሓላፊ ኣኽሊል ምእንቲ ክቕበሉ እዮም ንሕና ግን ነቲ ዘይሓልፍ ስለዚ ኣነ እጎያ ኣለኹ ግናኸ ከምቲ ንዘይፈልጡ ዝጎዩ ኣይኮንኩን እምክት ኣለኹ ከምቲ ንነፍሱ ዘወቅዕ ግና ኣይኮንኩን ንኻልኦት እናሰብኽኩ ንርእሰይ ድርቢ ምእንቲ ከይከውን ንስጋይ የሳቅያ ይገዝኣን ኣለኹ ኣሜን ቃለ ሕይወት ይስማዓልና خبركم ህዝበ እግዚአብሔር
ምናልባት ድሕሪ ኢልኩም ዝኣተኹም ኣብ ቀዳማይ ቆሮንቶስ ምዕራፍ 9 ኢና ዘለና ንሎሚ ናይ ዝኸነመቦ ፀናሕና ጽማቕ ዘንብብልና ሓውና መምህርቲ ማርያም የመ ናይ ብሓቂ ዋላ ኣብቲ ዝገሽዎ እውን ሓንቲ መዓልቱን ከየኮሩ ብጥብዓት ነቲ ዕዮ እግዚኣብሔር ምኽንያት ከይሃቡ ከገልግሉ ፀኒሖም እዮም። እዚ ከዓ እቲ ረብሓ ንእግዚኣብሔር ብምግልጋል ዘሎ ረብሓ ኣፀቢቑ ስለ ዝፈልጥዎን ስለ ዝተማሃርዎን ስለ ዝምህሩሉን እሞ ንሓውና መምህርቲ ማርያም ዘመን ኣገልግሎቶም ይባርኽ እግዚኣብሔር፣ ብሓዳሮም ብደቆም ይሐጉሶም። ንዓና ከዓ ሰምዓ ናይ እዛን መንፈስ ዝዓቁር ጥጡእ ልቢ ዘተግብር ሰናይ ሕሊና ይሃበና። ኣውደ ምህረት ንሓውና መምህርቲ ማርያም። يعني أبي مرقيتا يسمع لي؟ وسمع له. اوكي ثانك يو أبي مرقيتا. بسم الله وأول ومنفس قدوس هذا أملاك آمين. أبوتاتي كهنات كابحاتاتي فتحني كلاتكم تساتفتين عايزيقوا بأخاء أبصالتكم ذكروني خمتي أبونا أبي مرقيتا تمأتو زبالو زي معرفت شعاتي كله يعني تخاتاتري يدخيد جن كند نذا معرف شمونت ذهبا نعم قصلت ملسي يذهب الله دلو جي ابي مرغيتا قولت يجمر ابي لو مانيرو اباتن حجي بكلت وجن بزح نغرات نيرو زصقمم زنبره جن كابتن حنتي بزحات صقم زنبره في ناي قرنطوس بتخشان مالتي نطاقوت زتحرد سغا مبلعن دي مبلعن حجي انتاي لي يزملسو بخلت نغر بفلطت انت رأى خوينو او وقت بلعت خليها انت رأى بفلطت معناته اتي برصع زخانه معناته طاقوت يلن يلو سلاذا امن ويك ابص سلاذا زخانه طاقوت بلعش ولا حنت ايغبرني طاقوت زبحال يلن يلو سلاذا امن كبلع يخيل ولا انت بلعون اتس اوكي جن اتدخم انت رأى بحقي فقر انت رأى خوينو بحق كريستوس انت رأى خوينو جن متى نتي دخم كي انقفايلو كبلع يبلن سلازي إنا نحنا بتحق كريستوس سلنا مرح كنبلع يبلنا يلو دي جمر مالتي حجي ولا كو تفقيد اللين كلوسي اي غبروني يعني مالتي بتامتو انت ايبل حواري باولوس ام معرف شمونت زي غبو حارنت متقام كاب كونوني دخمات كمرح كم زخئل متنققتا دحر مهابو حجي مثالي غلصه ننفسو كم مثالي غيرو خرباي حواري باولوس ابزنبرلو اوانون كي ترف رؤسو خجت فقارنيا زنبره بخمي زخا خون رينا سبيتي كهلو كدغفن مثلا اكو انت نبرو كاب فقد حدك 14 زلو مالتي نزي مسالات زي خطقملو جن ايدليان هذا خابت مخنيات نخالوت كدحن سلازدليو كالاي كا بناص اخغلغل سلازدليو سلازي خالي بتوسعون جزاء رأسخا مكتا نحنت نمرقات أدلاي بحر مخانو سلاد التجنزبين حجي ببحدك هابتي ببتقصون رئينا مالتي كلتا مخنيات بل حجي نتن كلتا مخنيات زياتنين اتهم نزي عمل سزحاب الله مالتي اتهم نتي كم كالوت حواريات متن زنبورو سلطان زوقانات صبو زنبورو ايهوداويان ويكا جودايزرز زبحالو ملسن مهاب እዚኣቶም ዞም ጁዳይዘርስ ዝበሃሉ ካብ ኣይሁድ ዝመጹ ክርስቲያን ዝኾኑ ሞኒ እቲ ባህሊ ወይ ከዓ ሕጊ ሙሴ ክገድፉ ዘይደለዩ እዮም ነዚ እውን መልሲ ክህበሉ እዩ ንኽብሪ ቤተ ክርስቲያንን ከምኡን ኣብነት ንኻልኦት ንምዃኑን ኢሉ ከዓ ገዛእ ርእሱ ክሓደ ሕጂ ኣብታ መጀመርታ ክንሪኣ ከለና ናፃዶ ኣይኮንኩም እናበለ ብዛዕባ ክርስቲያናዊ ሓርነት ተዛሪቡ ነይሩ ብክርስቶስ ናፃ ኮነ ንጎይታ ዝረአዮ ሓዋርያ ስለ ዝኾነ እዚ ከዓ ኣብ ግብረ ሓዋርያት معرفت شعات سنشعاتن ندماسك خير كل مالتي أو ترأيه ولا نسلست عمتهم لك كم تم حواريات مس ويتنا من حين يوسف كريستوس سلست عمت جبروا كم نسون حواريات أول سلست عمت كم زجبر إيز قلت إذا فأ أب جلاتيا معرف حدا كفدي عصرت غتاس عصرت شمونت يقول صيب بزعبات نسائو كمسكر علم سلا حواريا سلا زخونة مالتي بكريستوس سلا زتمهار لك كم تم قالوا كمسكر علم وهنا حلفنا توهيب وي ابتلع على انت اتبل لا مثالي جزء راسها مخحد
كتابه تمسرتت بتكريستيان أب قرنطس مهلاوا حواريا مخانو يرغاغص نتم حوارياتنت زمرمرو ملسن خالقوت نسخاتكم محتم حوارياناتي كم زخونكم كفلتو يقبع ولا بخاصاتو ما يؤمنون ليد أنبر بتخسان بتسخاتكم بتزمسروسكو أب عدكم أنا حواريا مخانيسي فلوتين نخالقوت سدحان نعخاتكم جن حوارياتين كنبلعن كسنتن مثل يبلنا لنا مهناتو تم كالقوت كافت دسرحو كبل أخم ركبهم ولا بمدراو حقون أبنات كهبنا كم زقبهم إذا خا نبقى أولوسن نبقى أرنباسن مالتي محنا هسيكم مسايق بأننا نديدي بالدلو أبتن زمسرتنا أبعتي كريستيان كابعتن حاجز كنركبدو أيقبأنا إيو إتروس كيفاس مالتي مرعو سبعي إيو كالوت حوارياتون أنستنيرون أمين إذا مثل إذن كالئن مثل كم زنابورو يقلت تم كالوت مرعون يروم أنس مرعوا يقبأنا نديو تم كالوت يخفولون يروم ويكا كابتي زغل قلو زنابورو سي ربحان يروم مدراو ربحا يوهابون يروم أنس مسيلي باللين دي جن عيدلني نمنتاي متى نحاتكم كخسب أحوات قويتا بعلمانيا مهنات مسحواتي إيو أجسي أحوات قويتا كلتا نقر يزبها لزي دك يسيف علو مهنات تمرعيس لازنا بيوسيف دكو أحوات قويتا بحالو ويكا دكي حاتن أردينا قدس الماريم حفتا ماريم مالتيو جن زيادة بتخسينا نعوية تبل أحواتك بحال كله دك حاتن مالتيو هارب أولوسن بارناماسن كسبكو خلو نجزء رأسهم نملاي بإيدهم يعينوا بور إذا خاص رحناتهم نيرون كابت قسينا يكفلون يوم نيرون ولا حجون بزحات عبوتات اللو كم عينة انترأى زخولو خوينهم كابت قسينا يجلون unless حضور تري كوينهم عليتي اتم قالوا ادقن كم أي جبرون والتحدر وفري كايرو كلو دومز يخفلوا أجي يوارد رأي أنا خا والتحدر ناي كريستوس يعيز بالله نسون بارنباس انجنا ناي كريستيان وتهادرات يوم نيرو بحجزو اي قبؤوا من ديو وانا اتاخلتي كابا تاخلت ويني يبلع نساتهم كا ابا تاخلت ويني قويتا عيو اتز قواسي موقاس تصابقو يستي ايو حواري باولسن حواري بارنباسن مالت كا قال املاخ يمقبوهم نيرو أجلسي كابت دمقبوهم نورس كمقبو اي قبؤوا من ديو سلازي بسبب أو فردي تراي زي كونس بفقد مولتك خطاو حقي إيه الزارب دلهم كما يسي أب حق موسى تصحفوا إيه أب زداقم أسران حموشتن 4 له سب بمبراق إخلي بخبتي يرقص وكا يخيدو مالتي وتم هزب خاء كساع إذا معلت زيئة نخبتي أي أسرون إيه معناته مخدح كاير كلس ولا عدنا ونريهم تخونيهم تي بعراي يبلع كافت أخلي الصرح اللي مالتي إذا حجزي نمن يتوهيب نتم كبتي كونن توهيب نخبتي هاي كونن أملاخ نتحتوت انسساتات يكنا خونهم يخون انبر كند علامة دحنا تترأسي فترات انسساتات زخونة سابيو إذا مثالي إذا توهاب خاء نتم انسسا يكونن نسابيو إذا حرس نخعات صد تسفى بمقبار كحرس يقبقو እቲ ድደክም ካብ ፍረ ፃዕሩ ክበልዕ ይግብኦ መንፈሳዊ ነገራት ልክዕ ከምኡ ወንጌል ምስባኽ እዩ ንኩሉ ክርስቲያን ከዓ ብኸመይ ምክንያቱ ንሕና ኩላትና እንታይ ኢና ንኣገልግሎት ተፀዊዕና ኢና ከምቶም ድሰብኩ ደለዉ ደይሰብኩ ክንብል የብልናን ከምቶም ዝፍሩ ደለዉ ደይምሃርኩን ወይ ከምቶም ካልኦት ዘገልግሉ ከምኡ ክንብል የብልናን እንታይ ደኣ በታ ኣምላኽ ዝሃበና ኣክቹዋሊ ብሂወትና ከመይልና ንነብር ኣለና ብኡ ኢና ዝያዳ ክርስቲያን ክንከውን ንኽእል زيادة ها كن مهر نخيل مالتي سجال لبس نجارات ويك عم مدراو دقة قالوا نزم مدراو دقة فزي انت رخيبه مو مثل كابت مثل يو يعبي تي مثل ذرخ بوسي كابتي مثل ازي يعبي تخالق ذرخ بوتي منفس او ذرخ بو مالتي سبكت ونجل ما انتي كي اجتيلو بجزء رأسه يسرح سلازنبه كاب قالوا حجز عيدلين حجي إتابة مقدس تملالسي تمرتي كم التمهر أرأي بتم كهنات لواوين بتي أبت مقدس زقر مسواتي جيد أم يوستنو برو إذا خاء معناتو ولا نمحرار يلو تتوهبه إذا نوع يلو تتوهبه يوسد كاوخاء
እቶም ለዋውያንን እቶም ካህናትን ከዓ ካብኡ ፍርቂ ይኽእል ናይ ቤተክርስትያን ኢሉ ተዋሂቦም ከሎ ምክንያቱ ጊዶኦም ስለ ዝኾነ ማለት እዩ ገለ ክፋለት መስዋእቲ ኣብቲ መሰዊኢ ይሓድር ነበረ ገለ መኽዋልቲ ክፍሊ እቲ መስዋእቲ ድማ ንካህናት ይወሃብ ነበረ እቶም ወንጌል ዝሰብኩ በቤተ ክርስቲያን ክጸንዑ ከም ዘለዎም ዝገልጽ ትእዛዛት ጎይታ እዩ እዚ ከዓ ማቴዎስ ክንረኽቦ ንኽእል ኢና እታ ቤተ ክርስቲያን ክትጸንዕ ኣለዋ ብዛዕባ ርእሱ ሰሪሑ ይነባበር ስለ ዝነበረ ከምኡ ክገብሩ ኢሉ ኣይጽሓፈሎም እንታይ ክሕግዝዎ ኢሉ ይኮነን ዝጽፈሎም ደሎ እንታይ ደኣ ነፃ ምዃኑ እቲ ኣገልግሎት ምክንያቱ ስለ ዝተዋሃቦ ግቡኡ ስለ ዝኾነ ንሕና ከዓ ከም ክርስቲያን መጠን እቲ ኣገልግሎት ተዋሂብና እዩ ከነገልግል ከዓ ይግባአና ማለት እዩ ንእሽተይ ኣገልግሎት ዝበሃል የለን መገዲ ንኸይቅይር ሙሉእ ብሙሉእ ጽኑዕ ነበረ መገዲ ካብ ዝቕይር ሙማት ሕሸን ከዓ በል ኣብቲ ዝንበብ ዝነበረ ርኢኹሞ ኢኹም ኣገልጋሊ ክርስቶስ ስለ ዝነበረ እዩ ዝሰብኽ ነይሩ ስለዚ ከም ኣገልጋሊ መጠን ትእዛዝ ክመልእ ግድን እዩ እንተ ዘይተኣዚዙ ከዓ ወይልኡ በዚ ከምዚ ክምካሕ መሰል ኣይነበረን ምክንያቱ እቲ መኽሊት ዝወሃብ ዝኾነ ነገር ዝወሃብ ብኣምላኽ ኢድ እምበር ባዕልና ንምፅኦ ነገር ኣይኮነን ወላ ብፍልጠትና እውን ክንምካሕ ኣይግባአናን እዩ እንተኾነ ግን ናይ ምቕባል ናጽነት ምስ ረኸበ ካብ ኣብያተ ክርስቲያን ደገፍ መሃብ እንተ ኣብዩ እዚ ትምክሕቲ ከምፃኣሉ ይኽእል እዩ ብፍታው እንተ ሰቢኹ ምድራዊ ዓስቢ ክወሃብ ይኽእል እዩ ግናኸ ከምቲ ዝኾነ ብጸጋ ወይ ከዓ ብነፃ ጸጋ ኣምላኽ እንተኮይኑ ብድሕሪ እተዋሃበኒ መጋብነት ኣሎኒ ስለዚ ነቲ ክገብሮ ዝነበሮ ግዴታ ክምካሓሉ ኣይክእልን እዩ ነቲ ክገብሮ ዝነበረ ግዴታ እንተ ዘይገበረ ግን ዓስቢ ክረክብ ኣይክእልን እዩ ዓስበይ እንታይ እዩ ንወንጌል ብዘይ ክፍሊት ምድላው ዝያዳ ክዕወት ይኽእል እዩ ማሕሰይቲ እዚ ከዓ ወይ ከዓ ጉድኣት ከምፅእ ዝኽእል ንሓይለይ ሙሉእ ብሙሉእ እንተ ዘይተጠቂመሉ መኽሊትና ብግቡእ እንተ ዘይተጠቂምናሉ ማለት እዩ ንሕና ከዓ ነቲ ተዋሃብናዮ ዘይተጠቂምናሉ ክንሕተት ኢና በታ ዝተዋሃብካያስ በታ ኣምላኽ ዝሃበካስ እንታይ ጌርካ ተመኽሊት ናይ 5 ናይ 2 ናይ 1 ትፈልጥዎ ኢኹም ነቲ ሓደ ሲ ስለ ሓንቲ ድኾነት ኣይኮነን ተቆጢዕዎ ስለ ዘይሰርሓላ ስለ ዝሓበኣ ንሕና ከዓ ኩላትና መኽሊት ተዋሂብና ኢና እሞኒ ክንሰርሓሉ ይግባአና ማለት እዩ ንነፍሳት ኣቤት ቀጽል ንነፍሳት ምእንቲ ክረብሕ ኢሉ ገዛእ ርእሱ ከም ዝሓደ ኣገልጋሉ ኩሉ ክኸውን ፍቃደኛ ከም ዝነበረ ገለጸ ካብ ኩሉ ነገር ከዓ ንርእሱ ይገትእ ነበረ ንኣይሁድ ምእንቲ ናብ እምነት ምእንቲ ከምፅኦም ኢሉ ከም ኣይሁድ ኮይኑ ይነብር ነበረ እቲ ኩሉ ሕጊ ኣይሁድ ከዓ ይኽተል ነበረ እዚ ከዓ ወላ ንጢሞቴዎስ ወዱ እውን ከም ዝገዘሮ ማለት እዩ ሕጂ ብሕጊ ናይ ኣይሁድ ተኸቲሉ ማለት እዩ ነቶም ሕጊ ዝሕልው ንምድሓን ኢሉ ነቲ ሕጊ ይሕሉ ነበረ ነቶም ብዘይ ሕጊ ዝበልዑ ሕግታት ወይ ሕጋጋት ኣምላኽ ክሕሉ ኢሉ ጠበቃ ሕጊ ሙሴ ኮይኑ ኣይተዛረቦምን ከምቲ ንኣመንቲ ብእምነት ኣረኣእያ ገይሩ እተዛረቦም እዚ ከዓ ንሰብ ኣቴና ወይ ከዓ ኣሕዛብ ዝኾኑ ማለት እዩ ብኣሕዛብ ኣረኣእያ ገይሩ ተዛረቦም በቲ ናታቶም በቲ ደምፅዎ ገይሩ እዩ ዝረትዖም ነይሩ ማለት እዩ ነቶም ድኹማት ከም ድኹማት ነቶም ኣብ ቆሮንጦስ ዝነበሩ ብርቱዓት ከዓ ክጸንዑ ኣዘዞም ምክንያቱ ዝፈልጥ ተደኣ ኮይኑ ዝያዳ ክገብር ዝግብኦ ዘይፈልጥ ተደኣ ኮይኑ ከዓ ንእሽተይ ዋላ ከምቲ حواري قالس نقول نتوم نعشوا بفلتة بأمنتنا نعشوا زخونسي كم تبع جري يقولون يريز بي نحق خريستوس بتنعت إن حلوه كنسو ما أنتي كخسبهم إلو مس كل سب تمال على الاسم إذا كله نجزء رأسه مخد أب قمت بمتاع حارش التويونيرو إتعلامها ونجل مسفحه وناتون منجل مسفحه معه تواهبه بمن يخاء تواهبه بكريستوس كلهم كريستيان مس كل عينة تمرتي تواهيدهم كبصحو ديوم ونجل مكفال كريستوس مستنبزي خمزي زرخبو أب ممتع تماباتعو برخت الله ترى تعير كمالتي
فرس عليك أفت مجرشة بسبكت وانجيل أسالت أنت خركب إلو جزء رأسه كم زخحرة تزاريبه إيو سلازي نتي أخليل ويك أزود عوت نمعواز زخوانا يخون تعري كجبر يدلي أبنت سبنتك مقطع ويك أني نفسك مقطع مالتي سب قرنطوس نتي أب ستاديوم زجبر كردم أتصبيقهم يوم زفلتهم مغنياتو كل جزء زوتر سلازم قونه حدا نقول زجبر وزنور مالتي كم سبورت حدا تراي إيو خاء شلمات زركب حجنا من تايك إليو مغنياتو كتصعر عليك أنت راح تعودكم كاسي قدامك تفوت تراهم كاس كتصعر عليك سلازي إتي تمهرتي كاب كله زحيش جبر بزتخ على متن جبرخ خاب كله يبلات أنت راي كوينوسي دحرت كترفها نتوم دحروت ليكون كاختر إلى لكاس نتوم قداموت نحنا كل جزينا أبوتاتنا انتاي جيروم أبوتاتنا انتاي سعيبهم أبوتاتنا خميلهم ترجموا مين لأنا نرد أمبر نحجنا زمناوي ترجم أين رئينا مالتي زخا نحنات من قدنا نساتهم يمدرون نساتهم GPS ناتنا مالتي لك كامتي صلت حيمانوت GPS ناتنا إزبحال أبوتاتنا لك بتجبارهم بتمرتهم لك GPS نحنا مالتي تمن قد درعينا نساتهم إسينا نخدم شلمات نمركب أب صوتات زيس أرزخونه يخون سب رس إجتات جيرو يوداده بميلاد ما جزء رأسه يقعد أثرن يملالسن إذا كله تعرنت حلاف زودي نمركب إذا أتم كخمسة جيرو من ده تعرو نفسه من ده إذا كله انت عينت ما جفر اللهم ولا زخونه إكسسايز جبر اللهم إلى من ده تعرو خلوس نحنا جن زي حلف زي حسس أخلي نمركب نقوي علينا إتزبالت أصلا نريء أصلا نفلطه زصبينا دلو سلين فلت نحن زيادة كأون العلي كنت أرجع بعنا يبلن منه بذات أمامن مجدي كوينو أبقدمي وسن شتو كم زنبورة جيرو عينو أبت السماء وشلمات أتقوره إذا تتارجت ناتو كريستوس مخالط راح يزرينيرو قال علامة أين قرر اتقدم يا حس حدا وسن نجر زلو وياي اتخالأي كابتي أب كندي نمو ودادرتو زوكا أير زوكا تقاسات أي إيو توسيدو هوريا باولوس أو ددرو بوحلول مجدي أتقوره جناخي نسبنتي تقسط الله نخرستوس متان كخسب نرسو بمخحد نعكالاتون نسبقون تقاساتهم سجوء قليو دا أمبر قويتو كيكون نعكالاتو قاتئه بقعت زي بلو إذا كم مدراون على ماون شلمات سماوي شلمات متأمات يحيش يبلنا كبرون مسجانا نزجابي هون تسألينكم سلسة معكم نخا أبت تقبروا تقولت زجابي هتسألنيلو يسمعكم الهوات يسمع لنا آمين عليه من زمنا قلقلتكم يبارك እግዚአብሔር آمين عنها سمعنا هنقبر قرنا هنصدق እግዚአብሔር ቅዱስ ፈቃድ ይሆንልና الراي أبناي مزمور بزينا نزيحنا لنا المزمور استدالهم أنا بلني الراي تمني تحبتنا እሺ ከም ዝፈቀድካዮ ይኹን ትብል ትዝመራ ብትናገር الراي ከም ዝፈቀድካዮ ይኹን ከም ዝስራዕካዮ ከም ዝመደብካዮ ይኹን ከም ዝሓሰብካዮ ኣነ ዶ ከማኻ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ንስኻ ትፈልጥ ናይ ጽባሕ ኣምላኸይ ናባኻ ዘምጽኦ ዘለኒ ጭንቀተይ ባዕልኻ ሕለፎ ንመነባብሮይ ከምቲ ትብሎ ኩሉ ጎይታ ይኹነለይ እምነተይ ኣባኻ እዩ ልዑል ፍቓድካ ከምቲ ትብሎ ይኹን
እምነተይ ያባኻዮ ልዑል ፍቓድካ ከምቲ ትብሎ ይኹን ከምዚ ፈቐድካዮ ይኹን ከምዚ ስራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነ ዶ ከማኻ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ኣምላኸይ ኣምላኸይ ስምካየ ዝጽውዕ ንዘለኒ ሒዜ ኣቅድሜኻ ነብዕ ንስኻኻ ኢየሱስ ወገን ሕዙን ውፁዕ ብዓቢ ምሕረትካ ኣዲእካ ትሰምዕ ዕረፍተይ ሰላም ውሽጠይኻ ኣሚነ ይጽበ ንዓኻ ዕረፍተይ ሰላም ውሽጠይኻ ኣሚነ ይጽበ ንዓኻ ከምዚ ፈቐድካዮ ይኹን ከምዚ ስራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነ ዶ ከማኻ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ኣዝየ ይጸምኣካ ብብርቱዕ ናፍቖት ናይ ነገስታት ንጉስ ወጎይታ ናይ ጎይቶት ኣብ ኢድካ ዝሓዝካ ህይወት ኩሉ ፍጥረት ኣቦ ምንጪ ፍቕሪ ጸግዒ ናይ ድኹማት ተደረር እቶ ኣምላኸይ እነሆ ከፊተልካ ልበይ ተደረር እቶ ኣምላኸይ እነሆ ከፊተልካ ልበይ ከምዚ ፈቐድካዮ ይኹን ከምዚ ስራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነ ዶ ኣምላኸይ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ ፀሓይን ክዓርብ ክትበርቕ ክመሲ ህልውቲ ትገብራ ነዛናተይ ነፍሲ ሃብታም ኣምላኽ ህያብ ንኩሉ ተሳሲ ምልዓል ናይ ድኹማት ናይ ሕሙማት ፈውሲ ዘለዓለም ንስኻ ክበር ፍቓድካ ይኹን እግዚአብሔር ዘለዓለም ንስኻ ክበር ፍቓድካ ይኹን እግዚአብሔር ከምዚ ሓሰብካዮ ይኹን ከምዚ ፈቐድካዮ ይኹን ከምዚ ስራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነ ዶ ከማኻ ጽባሕ ፈሊጠዮ ኣነ ዶ ኣምላኸይ ኩሉ ፈሊጠዮ Thank you ኣቦና ዝማሬ መላእክቲ የስማዓልና ቃለ ሕይወት የስማዓልና ሓብተና ናይ በሓቂ እግዚአብሔር መስገን ከምዚ ፈቐድካዮ ይኹን ከምዚ ሰራዕካዮ ከምዚ መደብካዮ ይኹን ከምዚ ሓሰብካዮ ኣነ ዶ ኣምላኸይ ጽባሕ ፈሊጠዮ ኣነ ዶ ኣምላኸይ ጽባሕ ፈሊጠዮ ኩሉ ግዜ እዚ መዝሙር እዚ ምስቲ ጎይታ ኢየሱስ ክርስቶስ ዝመሃሮ ፈቓድካ ይኹን ኢልኩም ጸልዩ ኢሉናስ ቤተ ክርስቲያንና ትምህረና ፈቓድካ ይኹን ኢልና ክንጽልይ ንስኻ ትፈልጥ ናይ ጽባሕ ኣምላኸይ ናባኻዮም ዘምጽኦ ዘለኒ ጭንቀተይ
بعلها تحلفو بعلها حلفو نبابري كم تتبلو كله قويتا يخون اللي زبل عزيناي حلينا مزموري سلقالات وكزابير استمسكنا يخون امنتي ياباها يعلعل فقد كا خم تتبلو يخون ندابلا حاليو تكزابير كابتن هنان هيوتنا نحاسب الله نحالي الله كزابير زحاليو كم زبلز هنا هات أملاخ زبلنا تسوق زمدبو أو خنصنع كم زلنا فقد كا يخون كم زلنا زمهر امنتنا زوسخ صناعتنا زوسخ عبي كلموك الهوت يسمع لنا تمنيت حبتنا تم سمعهم كا كلها نهاق الهوت يسمع لنا سلازي كمتي كل جزء نبلو مزمورنا مسكال እግዚአብሔር ከመዩ ዝብል حبتنا عدينان جدنا مزمور ماتيوس 24 26 40 كلتن اللي أخاتلنا لا زتعمقكم كتنببلنا ماتيوس 26 40 كلتن أنا هزي على خبونا خيوتي الرأي وتحبتي أم ببيا ماتيوس 26 4 كلتن كم بحدش كالا عايز ساع كيدو أبوي إزي خيستيخو حال زي كال انت خوينوس فقط كايخون إلو تسألي እግዚአብሔር መስገን ካብቲ ጎይታናን መድኃኒትናን ኢየሱስ ክርስቶስ ካባይ ተማሃሩ ይልና ካባይ ተማሃሩ አርዕተይ ወንጽሩ ንነፍስኩም ከዓረፍቲ ክትረኽቡ ኢኹም ይብሉ ኣብ ደብረ ዘይቲ ንደቀ መዛሙርቱ ብፍላይ ነቶም ሰለስተ ሒዝዎም ክጽሊ ከሎ ተተዛሕዘሉ ምሸት ወኣቦይ ነዚ ጽዋእ እዚ ካባይ ኣሕልፎ ነዚ ጽዋእ እዚ ካባይ ኣሕልፎ ግን ምእንቲ ዝንዴ መጽየ ፍቓድካ ይኹን እምበር ፍቓድካ እምበር ፍቓደያ ይኹን ኢሉ ስለዚ መስቀል ክተርፎ ካብ መስቀል ካብ ሙማት ክተርፍ ኢሉ ዘይኮነስ ንዓና ክምህረና ጎይታ ፍቓድካ ይኹን ካብ ኩሉ መከራን ፀበባን ኣድሕነና ካብ ኩሉ ጌጋን ስሕተትን ኣድሕነና ብኡ ክንሓልፍ ተኾይኑ ግን ፍቓድካ እምበር ፍቓድና ኣይኹን ኢልና ቅድሚ ፀበባ ከይንምካሕ ምእንቲ ከምቲ ጴጥሮስ ብትምክሕቲ ንዓይ መን እዩ ዘሕምቐኒ ንዓይ መን እዩ ንድሕሪት ዝመልሰኒ ኢሉ ብትሕቲ ተኸይዱ ዝወደቐ ምእንቲ ከምኡ ከይንወድቕ እቲ ጎይታ ኢየሱስ ክርስቶስ በዓሉ ምሂሩና ስለ ቃላቱ እግዚአብሔር ዝተመስገነ ይኹን ሓብትና ጊደና ዘበና አገልግሎት ኪባርኽ እግዚአብሔር ሓራይ ካልኦት ምዝ መዝሙርና ታዝማጅ ጥራይና ርኢናያ ተቐንዲ ከም ዝፈቐድካዮ ይኹን ከም ዝሓሰብካዮ ከም ዝደለኻዮ ይኹን ከም ዝመደብካዮ ኣነ ዳ ኣምላኻይ ኩሉ ፈሊጠዮ ካብቲ ጎይታናን መድኃኒትናን ኢየሱስ ክርስቶስ ዝመሃረና ጸሎት ጎይታ ተባሂሉ ዝፍለጥ ኣብ ቁጽሪ ምዕራፍ 6 ቁጽሪ 10 መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እዚ ኩሉ ግዜ ንጽልዮ ጸሎት እዩ ግን مفلاتن مخالن منبارن ببينهم يمه كل جزء فقط كايهون لنا الناس لنا እግዚአብሔር نحن زي تصبنايو خون كله اندهر باكوتيت زي نقبله ግን تقالنان حساباتنا ببين هون الحراي علل تحبتنا عللتا هراي قداميت ملأخت يوحنس فقدي حموشته معرف حموشته فقدي 14 حموشته هراي أنببين التحبتنا هراي كم تفقدوا غيرنا حدا نجر انت لما نايو كم زسمع الناس لان فلت
ኣብ ቅድሚ ኣምላኽ ትብዓት ኣሎና እቲ ዝለመናዮ ዘበለ ከም ዝሰምዓና ስለ ንፈልጥ ድማ እቲ ካብኡ ዝለመናዮ ድሮ ከም ዝረኸብናዮ ንፈልጥ ኢና ቃል ሕይወት የስምዓልና ቃል ሕይወት የስምዓልና ተስፋ ዘለዎ ቃል ከም ፍቃዱ ጌርና ሓደ ነገር ተለመናዮ ይሰምዓና እዩ እቲ ካብኡ ዘሎና ትብዓት ድማ እዚ እዩ ነቲ ዝለመናዮ ዘበለ ከም ሰምዓና ካብ ንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና ስለዚ እንታይ እቲ መልእኽቲ ኩሉ ግዜ ክንጽሊ ከለና ከም ፍቃድ እግዚአብሔር ዲና ንጽሊ ዘለና እዚ ሕጂ ኩሉ ግዜ ተኣነ ዝብሎ ዘለኹስ ፍቃድ እግዚአብሔር ድዩ እዚ ኣነ ዝሓቶ ዘለኹ ካብ ኣምላኽሲ ምስ ቃል እግዚአብሔር ዝሰማማዕ ድዩ እዚ ኣነ ዝሓቶ ዘለኹ ካብ ኣምላኽሲ ምስ ግዜን ምስ ኩነታትን ዝኸይድ ድዩ እዚ ኣነ ዝሓቶ ዘለኹ ሕቶሲ ዝደልዮ ዘለኹ ንዓይ ይጠቅም ድዩ እዚ ኣነ ዝደልዮ ዘለኹስ ንዓይ ክጠቅም ከለኹ ንኻልኦት ከይጠቅም ድዩ ጎዲእ ኢልና ከም ፍቃድ እግዚአብሔር ንጽሊ ምህላውና ከም ፍቃድ እግዚአብሔር ንሓትት ምህላውና ከነረጋግጽ ከም ዘለና ዮሐንስ ዘረጋግጽልና ምክንያቱ ጎይታ ኢየሱስ ክርስቶስ ኣደ ደቀ ዘብዴዎስ መጽያ ካብተን 36 ቅዱሳት ኣንስትያ ሓደ ሕቶም ሰሓተተት እዞም ደቅኻሲ ሓዲኦም ብየማንካ ሓዲኦም ብጸጋምካ እንግሰለይ ክትብሎ ከላ እዚ ሕቶ እዚ ንዓ ኣይጠቕማን እዩ ንደቃ ኣይጠቅምን እዩ ነቶም ሰማዕቱ እውን ኣኾሪምዎም ኢኹም ዝፈለጥናዮ ስለዚ ጎይታ እንታይ ኢልዋ እትልምንዎ ኣይትፈልጥን ኢኹም እትልምንዎ ኣይትፈልጥን ኢኺ ይኮናን ኢልዋ ንዓ ብግላ እንተዝኸውን ትልምንዮ ኣይትፈልጥን ኢኹም ይበላ ማለት እዩ እትልምንዎ ኣይትፈልጥን ኢኹም ስለዚ ቃል ሕይወት የስምዓልና ዕልልቲ ሓብትና ሕራ ሕይወት ሓብትና أولي أنا هاني أب إرمياس 29 معرف 29 عصرت حدا سقع عصرت 4 أغرتين وحلا مثلا ندقن الراي أنا إذا حسب لكم زلخو حسب إفلتو إيه مفتسمتا تسفان كهبكم سي حسب دحان امبر نايكفا أيكونن يبلز قابيهر كتصوعني متإخم دما كتلمونني إخم أما كسمعكم إيه بملؤ لبخم أنت دليخم نس كدوليني كترخوني ون إخم كركبلكم نممرخكم كملسو كاب كلهم اتهم نباتاتهم زسقخم هزبتات سفراتات دما كبكمي نابتي خابقو زمارخكم سفراون كملسوكم يبلز قبيها الهوت يسمع لنا እግዚአብሔር መስገን ተቃል እግዚአብሔር ሕያው እዚ ሓብትና ህይወት ከተንበበልና ጽንሐት ኣነ ዝሓስበልኩም ሓሳብ ይልቅ እዚኣ ኩላና ክንርዳእ ዘለና እግዚአብሔር ዝሓስበልና ሓሳብ ንምንቁፃዕና ኸውን ክእል ንበረኸትና ኸውን ክእል እግዚአብሔር ኣብ ልዕልና ዝገብሮ ኩሉ ንበረኸትና ምዃኑ እግዚአብሔር ኣብ ስርሑ ዘይጋጋ ኣምላኽ ምዃኑ ንሕና ሎምን እንደልዮ ዘለና እንድሕር ኣምላኽ 3 ዓመት ድሕር 3 ዓመት መዲብዎ ንሱ ንዓና ዝሕሸና ማለት እሞ እግዚአብሔር መስገን ኣነ ዝሓስበልኩም ሓሳብ ደሓኒ ሓሳብ እግዚአብሔር ንኩሉ ኣብ ልዕሊ ኩሉ ኣብ ልዕሊ ጻድቃንን ሓጣንን ኣብ ልዕሊቶም ዝኣምንዎን ዝኽሕድዎን ኣብ ልዕሊ ጽምጽቡቕ ዝገብሩን እግዚአብሔር ሓሳብ ደሓኒ ቃል ሕይወት የስምዓልና ሕይወት ሓብትና ራይ ካልኦት አሜን አቦና ሓሳብ ደኸብ ኣብዚያ ራይ አቦና እግዚአብሔር ይደግፍኩም ራይ ዝማሬ መላእክት የስምዓልና ትምኒት ሓፍትና ኣብ ግብረ ሐዋርያት እቲ ኣጋቦስ ስሙ ነቢይ ናይ ጳውሎስ ቅናት ወሲዱ ኣእጋሩን ኣእዳውን ብኡ ተኣሲሩ ድማ ነዛ ዋና ቅናት እዚኣ ኣብ ኢየሩሳሌም ከም ዝገሮም ከኣስርዎ ኣሕሊፎም ክህብዎ ኢሉ ብመንፈስ ቅዱስ ሰመሪሑ ምስ ተዛረበ እቶም ኩሎም ሐዋርያት እቶም ኣብቲ ከባቢ ዝነበሩ ህዝቢ ቅረታ ንጳውሎስ ለሚኖሞ ምስ ኣበዮም ናብታ ጥቕሲ ኣብ ግብረ ሐዋርያት ምዕራፍ 21 ቁፅሪ 11 ይቅረታ ቁፅሪ 14 ግብረ ሐዋርያት ምዕራፍ 21 ቁፅሪ 14 ምስማዕ ምስ ኣበየና ከዓ
ፍቃድ ጎይታ ይኹን ኢልና ሓዳዕና ወዲየላ الهوت يسمع لنا أبونا ناي بحكي زبونا زقلصلنا قبر حواريات 21:14 فقاد እግዚአብሔር ይኹን ኢልና ሃዳእና አጋቦስ ምስተነበየ ኢየሩሳሌም ኣይትኸይድኒኻ አይሁድ ክሕዙኻ እዮም አይሁድ ሕማቕ ሓሲቦምልካ ከም ዘለው ዝተረጋገፀ እዩ ምክንያቱ እዚ ነቢ አጋቦስ ተነቢይ ምስ በልዎ ኣነ ንማእሰርቲ ጥራይ ዘይኮነስ ንኢየሩሳሌም ዝኸይድ ዘለኹስ ንሙማት እየ ኢሉ ምስ መስከረሎም ግን እቲ ናታቶም ሓሳባት ከትርፍዎ እዩ ነይሩ ኣይተርፍን እየ ምስ በሎም ግን እንታይ እዮም ዝብሉ ዘለው ምስማዕ ምሳዕብየና ከትርፍዎ ኢሎም ፅዒሮም እዮም ምስማዕ ምሳዕብየና ግን እንታይ ኢሎም ፍቃድ ኣምላኽ ይኹን ኢልና ሃዳእና እዩ ስለዚ ዝተጸበናዮ ዘይኮነስ አንጻር ዝተጸበናዮ ኣብቲ ንሕና ንደልዮ መዓልቲ ሕቶናን ድሌትና እንደዘይተመልሹ ፍቃድ ኣምላኽ ይኹን ኢልና እንታይ ገበርና ሃዳእና እዩ ቃል ህይወት የስማዓልና አቦና እግዚአብሔር ይደግፍኩም ራይ ካልኦት ብጣዕሚ ጎይታ ባዕሉ ዝገበሮ በአካል ፍቃድካ ይኹን ኢሉ ዝጸለዮ ዝመሃረና አገዳሲ ስለ ዝኾነ ቤተክርስቲያን ሰሪዓት ክንበልዕ ክንሰቲ ክንድቅስ ክንትስእ አቡነ ዘበሰማያት ከይበለ ዝውዕል ሰብ የብልናን ግን አፍላን ልብናን በሓደ ክብሎ ነቲ ንብሎ ነገር ክንርድኦ ክንፈልጦ ነቲ ዝፈለጥናዮ ክንነብረሉ ናይ እግዚአብሔር ቅዱስ ፍቃድ ይኹነልና ሕራይ ካልኦት ሕራይ ዕልልቲ ሃብትና ወንጌል ማርቆስ ምዕራፍ 3 ፍቅዲ 35 ገቦን ማርቆስ 3:35 አንብቤያስ ዕልልቲ ሃብትና حوين حبتين أدينسي فقد أملاك زقبر زبالة كله إيم بلون እግዚአብሔር መስገን ስለዚህ فقد كام بالنا فقد እግዚአብሔር ይኹን መባልና ሲ ኣክሳብ ክንደ ይበረኸት ዘለዎ ክሳብ ክንደ ይረብሓ ዘለዎ ኢሉ ሓውን ሓብትን ኣደን ናይ ጎይታ ትኸውን ኢሉ ሓው ጎይታ ትኸውን እዚ ተስፋ ዝት ኣቐሚጠልና ኣሎ ሕራይ ኣዴና መምህር ሳራ ጌታ ኣነ ኣብ ሞንጎ ኣውፅኣትን ነራና ምናልባሽ ካልእ ሰብ ኢልዋ ነይሩ እንተኮይኑ ንገሩኒ ሉቃስ ወንጌል 19:42 ኣይተባህለትን ኣላ ሉቃስ ወንጌል 19 ካብ 42 ክሳብ 44 ከንብባይ ራይ ኣንብባ ኣይንስኺ በዛ መዓልትኺ ንሰላምኪ ዝኸውን ነገር እንተት እጅና ካብ ዓይንኺ ተኸዊሉ ኣሎ ፀላእትኺ ቁፅሪ ቆፂሮም ዝዞሩኺ መዓልቲ ክትመፃኪ እያ እሞ ክኸቡኺ በዝን በትን ከዓ ከፅብበልኪ እዮም ዘመን ምሕረትኪ ሰዓን ምፍላጥክስ ንኣኽን ኣባኽን ዝነብሩ ደቅኽን ክግምጥሉስኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ብዛዕባ እቲ ናይ እንታይ ከም ዝኸውን ዝህብር ስለዝኾነ እግዚአብሔር መስገን هو ንስኻ ትፈልጦ ንመነባብረይ መጻእን ሓላፍን ንስኻ ትፈልጥ ኢየሩሳሌም ትሕጎስ ነይራ ጎይታ ግን ይበክ ነይሩ እቶም ህዝቢ ብሩኽ ንወዲ ዳዊት እንዳበሉ ይዝምሩ ነይሮም ሓምስ ሆሳዕና እዩ ነይሩ ክዳውንቶም ከይተረፈ ነታ ኣድጊ ተሰቂልዋ ዝነበረት ክትረግፆ የምፅፉላ ነይሮም ስለዚ ጎይታ ግን ንሱ ዘይኮነ ተዓርቢ ዝገብርዎን ዝብልዎን ስለዝፈልጥ ናብቲ ሽዑ ዝመር ዝነበረ ዘይኮነስ ናብቲ ብድሕሪኡ ዝመፅእ ኩሉ ህዝቢ እንዳጨፈረ ጎይታ ግን ዘበን ሰላምኪ እንተትፈልጢ ኢሉ ስለዚ እቲ ጎይታ ዝፈለጠልና ዘበን ሰላም ክንፈልጦ ኣብ ግዜ ሰላም ከነመስግን እቲ ፀበባ ክመፅእ ከሎ ከዓ ብፀሎት ከነህድኦ ከም ዘለና እሞ ዓብ ነገር እዩ እስተንቲንክን ኣዴና መምህር ሳራ ቃለ ህይወት የስማዓልና ስለ ቃላቱ እግዚአብሔር ዝተመስገነ ይሁን ናልባት ደንጉና ዝኣተና እንተዳሊና ሎሚ ናይ ሎሚ አገልግሎትና መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ቀዳማይ ቆሮንቶስ ምዕራፍ 9 እዩ ነይሩ እዚ ከዓ ምናልባት ቶም ድሕርኩም ዝኣተኹም ሓውና መምህር ተክለ ማርያም
صبغ غير ما أسفيهم بترجمة تنتينهم قليصهم النعمة بحافظ شاقن هواري قدس باولوس حكني هواري خمزخونه مخنياتو تحكني هواري زبل الزلو نخماس عريلو زي كونس هواري باولوس هواري أيكونن مس هواري تاينبرن مس أردتي أينبرن وقادا أبقتلت تي كريستوس زبهال شفتا زو علق أتال سبيو ندابلو دد حريو ناخدو ناي حاسو تحواتي زبلوم قال زحما كيزارم منتي ناي حاسو تحوات بلوم نزياتهم ملس خهب اتزبلوا زلو كاب كريستوس تقبلوا حواريانت لكع كاب قويتا نعي بمئمان دحنات كرهبو مس قدسان رستخم ما قولو كاب سلمان نابرهان كملسو اعينتهم كفتلهم الاخا كالو تبهله بقويتا زتلاخه حواريا مخانو يابزم قدام يا رستز جلس كلاي نممهران دوموز كمزقبهم زعيسب كمتي زخيد بعراي عفواي تأثر زبل زلو زعاي سب كعاي زع معييو كم زقبو مثل كم زلو يقلص ازي يكون امبر حوالي قدس باولوس جن خالوت كعين كفهم نرى بحايلو ندمو زيلو ندعلو زبخ زلو زقلقل زلو كيبلو ومنتي نخالوت كعين كف نعيك آخر بحالي منتي أنا جن نز مثل زايد لهونيلو مخنيا تابت جزيتي تيندا اندا سفي ايو تيندا شيتو ينبر أبتك زي قد مخلتش عمل سأبرما جزا تغار ينبر نيرو مالت ناي بحكي زنا داوي نعين توم سايز زلون إذا كل صحفات إذا كل قلقلوت ما أسيا قلقلو نيرون كتستنتنو خل خابت عمي إذا قرم مالت زنا داوي نعين نتوم سايز زلون يم نسو يقبر سلز نبرة بأكالها أنت عيلو أتي زي سرح أي بلا عيلو بلا هفستك بقى فس أماكس لزهون أتي زي سرح أي بلع نبعلو بخمس نداتا نبابرس نعنا سرحي بلنا نبعلو بخمس ندي بناي بيت اكزابير من دي السنة تباهلو نخالوت عنكفات كيكون نعيك آم انتي نربحا خونني سمايا وربحا خركب أنا جن ازم السلزي عيدا لخونيل سلازي نزود الدرزخاء خمتي ناي عبود الدر علم زوادا دورو مسيلو الساتوم نتحلافي يوم نحناقن نتنباري نايلو وددرنا يقوي لهم سنفاس كم زوقع يكون نيلو أسفحوا قال لنا حونا ممرتخ الماريون زيادة أسفحهم قال بقال زرزيرهم قال لنا من البات أما قد حركم زعتون كي تهلوا إليه كابزنا إلومي إذا أستنتينا إذا ترديني نبلا كابز أستنتنا نخالك تكم سلازخيل كمون كابز معرف زقوب رزي أي تردى أن نبلا انتلو اتمدب ناي قبائي ناب قبائي يحلف الله يسقاقر الله زاو دمهرت عليه هو تسمع لنا أبونا كلهم ما مرتقلوا كلهم عليه هو تسمع لنا زيادة استنتن كواس ناي سيطان سرح أستنتيني سيطان كل جزء بقدامنت حاب حتيات زأتونا بمقبي نتخدنا نتا جزيا وتخون حجي كابز كله تقلصلنا تصرحكم تا بتني جزيا وزخون هيوتنا راي كنت حاللي جزلينا ترقم سيطان مالتي ግን ከም በዓል ሃዋርያ ጳውሎስ ቃለት ውዲት ናይ ሰይጣን ኣፍሺሎም ስጋ ሕጂ ከዓ መሰረት ንዓና ኣትሒዞምና ማለት እዩ ስለዚ ሕጂ እውን ዓለምና በዚ ኩነታት ተታሒዛ ኣዝዩ ብግሉፅ ማለት እዩ ብግሉፅ ነቲ ናይ ሰይጣን ኣምልኾ ብረብሓ ገንዘብ ብረብሓ ምግቢ ብረብሓ ዝና እንዳገበረ እዩ ዝፃወት ዘሎ ትቅድም ናይ ቀደም ትምህርትና ሕጂ ከዓ ብዓይንና ብሂወት ብኣዝዩ ዝገነነ مجنان تشعو كان يدرار علتهم تراي كم سلوا أبكم بيت الناس فورو لا شقط ويبلعون يرام الجغاء بزبلة بسفيحن بعابين زخانة بجنزب زت على الناي سيد أنا وهو تمسرت ناي سيد أنسي بتي ناي جزيا ونابران بتي نمجبخا تعنقللون هيوت كان جزي تدحنلون نخيت سرح بو غيرو خمس حزكات راي حدا سب كسرح تلا خوينس
ናይ ግድን እዩ ከድልዮ ዝኾነ ዓይነት ምንቅስቃሳት ከምቲ ንኻልእ ሰብ ዘድልዮ ነቲ ኣገልጋሊ ከዓ ከም ዘድልዮ ክንርዳእ ከም ዘለና ኣፀቢቑ ብጉልሒ ነግረካ ማለት ይርዳእካ ስለዚ እቲ መክሰብሲ ካብቲ ሓደ ሰብ ከምኡ ገይሩ ዝኣተወ ዝመሃረ ዘገልገለ እቲ ዝበለፀ ግን እቲ ንብዙሓት ዝኸውን ንኩሉ ግዜ ንዘንቲ ዕለት ኣብ መፅሓፍ ቅዱስ ተፃሒፉ ዘሎ እቲ ናይ ዓስቢ ከዓ ሰማያዊ ዝኾነ ርስትና ክንገብር ንግዝያዊ ግን ከም ዘድልየና ከዓ እግዚአብሔር ባዕሉ ሰሪዕልና እዩ ስለዚ ኩሉ ግዜ እታ ምግብን እታ ናይ ስስዕትን እታ ናይ ግዝያዊ ረብሓ ክንደሊ ጥራሕ እዩ ዝደልየና ሰይጣን ማለት እዩ እዚኣ ተረዲኤ ኣፍታ ዓንተወይ መዝሙር ድበልኩማ ከዓ ኣቦና ገሊፅኩማ ኢኹም ምናልባት ካልአይቲ ከይትኸውን እምበረ እትልምንዎ ኣይትፈልጡን ኢኹም እጂ ንሕናስ ኣብ ሂወትና እንታይ ኣሎ ንሓደ ነገር ፀሊእኻዮ ወይ ዝኾነ ከተፀልሞ ተደሊኻስ እግዚአብሔር ኩሉ ዝቕበለካ ኮይኑ ስማዓካ ማለት ንክስቶ ኣጥፋእዮ ንክስቶ ከም ዝግበሮ ንክስቶስ ከምዚ ዳ ግበሮ ንክስቶስ ኣይብላዕዮ ባ ኣታ ኣምላኽ ትሰምዕ ተኾንካ ገለ እንዳበልና ኢና ብብዝሒ ሂወትና እቲ ቅድሚ ሕጂ ቃል ኣምላኽ ቁርብ ከይተሰቆረና ከሎ ከምኡ ዓይነት ሂወት እዩ ዘለና ዝነበረና ማለት እዩ ሕጂ ኣብዚ ግን እግዚአብሔር ሲ ነቲ ዝቕበሎ ዳ ይቅበሎ እምበር እቲ ትብሎ ዘለካ ኩሉ ዘይሰምዖ ማለት ኮይኑ ይኮነን ግን ኣይና ይወስዶ ኣይና ይቅበሎ ክንፅሊ ከለና ወይ ሓደ ነገር ሲ ንኩሉ ግዜ ኣፍና ሰናይ ክዛረብ ልብና እውን ነቲ ሰብ ክንሓዝነሉ ከምኡ ኮይኑ ወድቕሲ ኣምላኽ በቲ ንሱ ምጥፍኡ ሓደ ሰብ ሕጉስ ከም ዘይኮነ ተረዲእና ዋላ በዳለው እንተኾነ ክንፅሊ ጥራይ እምበር ክንረግምን ከም ዝግበሮን ከም ዝግበረለይ እቲ ዘይደልዮ እግዚአብሔር ሲ ግበረለይ ኢልካዮሲ ዋላ ነቲ ዘድልየካ ከማን ኣብ ሰዓቱን ኣብ ግዜኡን ከም ዝበካ እንኳን ግዳ ነቲ ዘይኮነ ዝለመንካዮ ዘይቅበል ኣምላኽ ግን ዝጠፍኦ ከዓ ከም ዘየሎ ካብኡ ዝሕባእካ ነገር ዘየለ ኩሉ ሰምዖ ማለት እዩ ኩሉ እቲ ናይ ሰይጣናዊ ትፅልዮ ዘለካ እቲ ንዕኡ ትብሎ ዘለካ ኩሉ መሚዩ ዝፈልጥ ኣምላኽ ከም ዘለና ሕጂ እውን በዚ ኣጋጣሚ እዚ ኩላህና ብዝኾነ ዓይነት መልክዕ ጉዳያሲ ከምዚ ባግበሩ ከምዚ እንተትኾኑ ከምዚ ባይኹኑ ክንብል ከም ዘይብልና በቃ ብዝተኻእለ መጠን ካባና ክወፅእ ዘለዎ ፀሎትን ምህለላን ናብ ኣምላኽ ከዓ እስኻ ፈራዲ እስኻ ኢኻ ትኽእሎ እስኻ ከም ድላይካ ከምዝሎ እሞ እስኻ ግበሮ እስኻ ፍረድ ክንብሎ እዚኣ ተረዲኤ ስለኩሉ ቃለ ሂወት የስማዓልና ይቀኒልና ቦና ቃለ ሂወት የስማዓልና ቃለ ሂወት የስማዓልና ብሓቂ ዘለናዮ ዘመን ዝያዳ ካልእ ከተጥርየሉ ትደሊ ዝያዳ ካልእ ክትበልዓሉ ትደሊ ዝያዳ ካልእ ከተጋየፀሉ ትደሊ ከምቲ ቃል ኣምላኽ ቃል ወንጌልሲ ንመናባብሮ ንመጋባብሮ ረብሓ እዩ ዝመስሎም ዝበሎ ኣዝዩ መልክዑ ቀይሩ ነቢይ እገለ ተዝለዓለ ፓላሲ ዝውንን ነቢይ እገለ ታዝበለፀት ሞዴል ማኪና እዩ ዝሕዝ እንዳተባህለ ኣዝዩ ናይ ብሓቂ ንኩሉ ሰብ ንኸስተውዕል ዝኽእል ሰብሲ ኣበናይ ግዜ ከም ዘለና ዓብ ነገር ሐዋርያ ቅዱስ ጳውሎስ ግን ቅድሚ 2000 ዓመት እዩ ንኻልኦት ከይዕንቅፍ ንዓይ እውን ንረብሓ ኮነኒ ዝግባኣኒ እኳ እንተኾነ ነቲ ዝግባኣኒ መሰል ግን ሓዲገየ ኣለኹ ኢሉ ቃል ሂወት የስማዓልና መኣዛ ቅዱሳን ሓፍትና ራይ ካልኦት ኣቦና አቤት ኣቦና ያ ኣብዛ መኣዛ ሓፍትና ንክስቶ ከም ዝግበሮም ኢልካ ምባል ኢላ እንድያ ሓሳብ ክትብ ፀኒሓ ብጣዕሚ ፅቡቅ እዩ ኣብ ዘመንና እውን ጉኑን ደሎ እዩ ግን እዚ ፀሎት ኢልና ከይንፅውዖ መርገም እዩ ክንፈልዮ እቲ መርገምን ፀሎትን መርገም ድማ ቅድሚ ኣምላኽ ተቐባልነት የብሉን ፀሎቲስ ክንብሎ ኣይንኽእልና መስለኒ ከም ርድኢተይ ድሓና ብርሁልና ድማ እግዚአብሔር መስገን ኣቦና እግዚአብሔር ይደግፍኩም እቲ ቃል እውን ኣይ መርቁ ዳ እምበር ኣይትርገሙ ይብል ማሪሳቅ እንታይ ኢሉ ወዘልፈ ባርክ በአፉከ
اسمه بركة يهب بركته وهامية يولد هامية يبل سلازي نحنا نصلاتنا خنا فكرن سلاتهم بديلومنا نبلومون كنصلي السيت ملكوتاو تأزاز كابو وصعي نخستو عطفا علي نخستو خمس قبر اللي اندحر نبلا لينا قن صلوت زي كونس مرقميا بتخكل يا أبونا እግዚአብሔር يدقفكم هراي ممهر تخل ماريام قزي يخبكم بمرقية ولا حانت زمن الله يبلين سبحان الله أنبوبلنا تاتقسم تاسديدكم هذا أنا أنتوي زنبرت يا بمرقية ناي جزي مزمور زنبرت يا اوكي هراي نحن قداسيت يا حجون مزي حزنا يزلنا مثل تمرتنا قداماي ساميل 15 كلتن ساميل كان እግዚአብሔር زحرر مسوات حرودن كمسمع دهاي እግዚአብሔር ገሩዶ يحقسዩ انه مسمع كم مسواتي صن مبال دما ካብ ሰውሒ دعوል ይበልጽ ኢል ስለ ቃላቱ እግዚአብሔር ተመስገነ ይሁን ስለዚህ ስነቃሉ መስማዕን መርዳዕን ቃሉ ምእዛዝን ክሳብ ክንደይ ብሉጽ ከም ዝኾነ ንሱ ነቲ ቃል ብግቡእ ክንፈልጦ ብግቡእ ከነጽንዖ ንሰጽናዕና ይኸዓ ክንነብረሉን ክንድሕነሉን ከነድሕነሉን ክንገልገለሉን ከነገልገለሉን ኢና እያ ቤተ ክርስቲያን ነዚ መጽናዕት መጽሓፍ ቅዱስ ሰሪዓቶ ዘላሞ እግዚአብሔር ኣብ ረብሓና ክነውዕሎ እግዚአብሔር ይደግፈና ኣራይ ካልኦት ኣቦይ መርጌታ ረሃብተይ ወላትኒ ኣራይ ሐዋርያ ጳውሎስ እሲ 3 ዓመት ሐዋርያት ምስ ጎይታና ኢየሱስ ጸኒሖም እዮም ኣነ ከዓ ከምኦም 3 ዓመት ጸኒሐ ክብል ከሎስ እዚኣ ክተብርህሉ ተው ክትበሃል እግዚአብሔር መስገን እቲ ስለምንታይ ቅድስት ቤተ ክርስቲያን ሐዋርያ ኢላቶ ሐዋርያ መበሊኡ ልክዕ ከም ሐዋርያት ብጎይታ ኢየሱስ ክርስቶስ ይተጸዊዑ ስለምንታይ ተሰጎን ለኻ ምስ በሎ ንስኻ መን ኢኻ ምስ በሎ ኣነ ንስኻ ተሰጎ ክርስቶስ እየ እሞ ንምንታይ ዳ እንታይ ኢኻ ደሊኻ ምስ በሎ ኣብ ግብረ ሐዋርያት 26:18 ንዓይ ብምእማን ድሕነት ከረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ሰይጣን ከዓ ናብ እግዚአብሔር ንኽምለሱ ኣዒንተ ልቦናኦም ክትከፍተሎም እልእኸካ ኣለኹ እዩ ዝብሉ ስለዚ ብቐጥታ ካብ ጎይታ ብጎይታ ስለ ዝተጸውዐ ንሐዋርያነት ብጎይታ ስለ ዝተቐብአ ካብ ማሕፀነ ይጀሚሩ ዝሓረየኒ ይዝብል ማለት እዩ مستتصوع كي وحدل كي حدد كي وعلى نابعيو እግዚአብሔር كم زخده اب غلاطيا معرف كلت قصر حدن تايزبل كابوخا دحر 14 عامت كم بحدش ناب يروساليم مسبرناباس ديبكو نبرناباسون مساي تمال اخو اتم ديابي كا بمخنيات حدرايو منالباش نخنت خي غوي ويس غوي خهيلويله اتعب احزاب سب كونجل نتوم مريات ابينوم غيره تزاربكم غناخه نتمساي زنبرتي توكا صراو خنسس بمغزار ايد ليون ازخا بسرتهم باروت من تخغبرنا تحاوغيلوم تحوسونا نساتهم نتب كريستوس زلنا بارنت بسليو زاتو احواتيو اذا مسبله تم حواريات ناي ملكت سلام ايدون كم ذهبوا 14 عامات مستتصوع جن زي من قراص وانجيل كم زمهاره بزخا قدس بيت ክርስቲያን ሐዋርያ كم زبلتو يزغلጽ مالتي ስለዚህ በቀጥታ በጎይታ ስለተጸወዐ ከላይ ካነ ተጸዋዕት ከይዋዕለ ኸይ ሓደረ ኣብ ግብሪ ስለዘውዓሎ ያ ቤተ ክርስቲያን ሐዋርያ ተብሎ ማለት ተመልሳ ክትከውን ተስፋ ገብር وخمسة تأشم زبل مسجدني كم تم حواريات أنا خامس كويتانا يسوع كريستوس سي ثاني حسل استعملتي سبل كم أنتو استنوت مسجدني هو تي ممهر على ودحان كدغفن يوم من البات تي اغلغلوتو كغلص خلو مست 3 عامات اب ግብረ ሐዋርያት ሓሊፍና ነርና ምዕራፍ 10
سلاسان حدن انت عايزبل سلازة 3 عامات ملو ليتن معالتن بنبعات ننفس وكفكم ممعاد كم زي يبكركم نذكركم نقحو يزبل حجر ما أنا أملاخن نتي كهان سوكم من مسكولاتهم قدسان كرستيكم الزخيل قال سقو ما حسنكم الله 3 عامات ملو ليتن معالتن بنبعات ننفس وكفكم ممعاد كم زي يبكركم نذكركم انت يقبروا نقحو يزبل سلغالاتو እግዚአብሔር ዝተመስገነ ይሁን እዚ ንቤተ ክርስቲያን ማህበር ኤፌሶን ዝገበሮ ለበዋ ናይ መወዳእታ ለበው እዩ ማለት እዩ ዝያዳ ኸ መምህር ከደግፉን ንመምህር ዕድል ክቦም ቃል ህይወት ያስማልና ንኹላህና አቤ ምርጌታ ጽቡቅ ጌርኩም መልስኩም አይኹም ምክንያቱ ሲ ክኸይድ እንከሎስ ንደማስቆስ ጎይታና ኢየሱስ ክርስቶስ ተረዲእዎ ተረኺብዎ ምስ ረኸቦ ከዓ እንታይ ክገብር ከም ዘለዎስ ገሊጽኩም አይኹም ካብኡ ትሒዙ እዩ ብክርስቶስ ተማሂሩ ማለት እዩ ሐዋርያነት ዝተጸዋዕ ከዓ ብኡ እዩ ስለዚ ኢኻ ኣነ ሐዋርያት እዩ ዝብል ተሓላፍነት ዝተዋሃቦሲ ትምምሃር እውን ሐዋርያ ማለት እቲ ቃል ምሕላፍ ወይ ከዓ ወንጌል ምስፍሕፋሕ ማለት እዩ ንሱ ከዓ እቲ ዝገበሮ ንሱ ስለዚ አቤ መጌታ ጽቡቅ ጌሮም ከሊጻማ ያምና ዝምላላ ይብለይ አራይ ቃለ ህይወት ይስማዓልና አራይ ካልኦት يلا ለቃላቱ እግዚአብሔር ዝተመስገነ ይሁን አራይ አለዋና ጊዜን ተቀመለን ቁርብ ደቃይቅ አለዋና ኣቦና ሂወተይ ንእሽተይ ክፍትን አራይ ህይወት ሓብተይ እዋት ሓንቲ ከምዚ ርእተላት እንተ ሓንቲ ግን ሕተያ ኣብቲያ መቸም መምህር ተኽሉ ብጣዕሚ ናይ ብሓቂ መምህር ኢኻ መሊሽካ ሞሩ እዚ ናይ ባይብል ብርቱዕ እንዲ ብጣዕሚ ኣቕሊልካ ተቕርበልና ኣለኻ ሞ ተመስገነኹን ቴንክ ዩ ኣብታ እንታይ ኣላት እነዚያ ናይ ሃዋርያት ጳውሎስ ኣብታ መምህር ዝሃበና ምሳሌ ገዛ ርእሱ ምኽሓድ እንታይ ኣብዚ ኣስተንቲነሲ ኣብታ መጨረሻን እንታይ ይብል ኣሎ ወይ ኩላኸ እንብባት ተኾይኑ ገለ ክፋል እቲ መስዋዕቲ ኣብቲ መስዋዕ ይሓርር ነበረ ገለ ክፋል እቲ መስዋዕቲ ድማ ካህናት ይወሃቡ ነበሩ እቶም ወንጌል ዝሰብኩ በቤተ ክርስቲያን ክጸንዑ ከም ዘለዎም ዝገልጽ ትእዛዝ ጎይታ እዩ ማቴዎስ 10:9 ገይሩልና ኣሎ እታ ቤተ ክርስቲያን ክትጸንዕ ኣለዋ ማቴዎስ 10 እቲ ቨርስሳው ገይሩልና ኣሎ ብገዛእ ርእሱ ሰሪሑ ይነባበር ስለ ዝነበረ ከምኡ ዝገብር ከምኡ ክገብር ኣይጽሓፎን ከምኡ ክገብር ኢሉ ኣይጽሓፈሎምን ሕጂ እታ እዚ ኣብዛ መጨረሽቲ ኣታናተይ ከስተንትና መንገዱ ንኸይቅይር ሙሉእ ብሙሉእ ጽኑዕ ነበረ መንገዱ ካብ ዝቅይር ሞት ይሕሸን ንኽኣበለ ሕጂ እዚ ኣብ ምዝናህና ዘለናዮ ክትሓሕዛ ፈቲነ ኣብዚኣስ ብደንቢ ገይሩ ዝገልጸልና ዘሎ ሐዋርያ ጳውሎስ እቲ መንገዲ ካብ ሕጂ ኣብ ዝናህና ሕብረተሰብ ኣብ ኮተሊክ ፀኒሕካ ኣብ ገለ ትኸይድ ትላ በስታ ናብትን ትብል ፀኒዕና ሓደ ነገር ዘይንሕዞ ንኸምኡ እቲ እምነትናሲ ኣብ ዘለናዮሲ ፅኒዕና ክንሕዞ ብመንገዲ ኣምላኽ ክንከይድ ኢሉ እዩ ዘስ ኣብዚ ኣስተንቲነ እያ ናቱ መንገዲ ዝምህረና ዘሎ እሞ ኣምላኽ ይሓግዘና ከምኣ ክንከይድ እታ ሕቶ ዘላትን ግን ኣብትያ እንታይ ኢልካ መምህሮም ኣብትያ ንኩሎም ሰባት ምግልጋል ትብል ኣርእስታ ዝሃብካና ኩሎም ክርስቲያን ምስ ኩሉ ዓይነት ትምህርቲ ተዋሃሂዶም መጀመርያ ኣብታ ላዕሊ እንታይ ትብል ሽቶ እዩ ነይርዎም እቲ ዕላማ ከዓ ወንጌል ንምስፋሕ እዩ ይብል ድሕሪ ኣብታ ኩሎም ክርስቲያን ምስ ኩሉ ዓይነት ትምህርቲ ተዋሂዶም ክበጽሑ ድዮም ከምዚ ኣይክእሉን ድዮም ማለቱ ድዩ ከምዚ እዚ ኣስቁርተ ከተብርሃለ ደለ ኩሉ ክርስቲያንሲ ነቲ ናይ ወንጌል ክበጽሑ ይክእሉ ነቲ ወንጌል ተማሂሩ ድዩ ወይስ ነቲ ወንጌል ክፈልጦ ይክእል እንዲ ከመያ
الرأي أبي ممهر نباهم يا يلي على خطا سلايد سي متانا تطبيقك مودات أزلا مودات أزلا مودات أوه. أنا تي حوالي باولوس دبلوسي إنهم كلهم مسؤول في إزبل جن ولا عند مسألة خلصي تحق خريستوس كنا يتحسن حجي كل سبسي كمثل يخيل جن بخمينا في المثل نحن عقل قلت أنت الأخن كون كنا نات ناس توهبنا الله حجسي كلاتنا يكوننا نسبختكم كون كلاتنا يكون كنا ممحرانكم كون كلاتنا يكوننا كهناتكم كون أي تسوعنا نحن عقل كل نجار حتى نجار جن كلاتنا هنقبر نخيل الله بنفسنا أبنتكم كون ناي بحق كريستيان كوينا كننبر إزي إخاتك عند تمرتي ذهب مالتي نخا نسو ناي بحق حوالي باولوس ناي بحق أمنس زخونة مناتو كاب سب ايدلين اندا سرحه كم تابونا حبل وصنه اندا سرحه نسب كاسرح يبل صح ما نغير اندا غبركاسي ما نغير اي تغبر اختبل اي تخنيها اوكي اي هوب ابريها خون تسفا غبر ابري خلي لك ترديات النحج ولا مزنها ناوين حقها اتي كم زحج كتب له خلاحسي زخون كم نقول لها ناسي اتي زوهبس باملخينا توهبنا زخوني ولا زخون هي نبتي أقولتي بأملاخنا تصوعنا أخذ أبري خلي زلخة نوع خاني بدن بجرنا تنعنا خنحزو خنزلنا حدا جزيوين نبزي نهنا يرأي حرّي الكات تصوع خات متصدو أي تجبرون إذا تخينوين أملاخ زي فتوى مالتيو كم زتردي زلخم زي حاجة دي أيوة تامجرش هتبلدلها كمدراوي وكمدراوي على ما وزخونه شلماتي سماع شلمات متما حيش اندات بلافتنا مجرش الله نساء عندي انجم كلهم سبورتاويان اذا كله እንዳገበሩ ስምምንታይ ተሽልማት ድጽበይ ወደሎስ ምድራዊ ኣብዝ ተሰርፍ ይኻ ተቀንድ ግን ነቲ ሰማያዊ ኸ ነትና በቲ መኽሊት ዝተወሃበና ኢና እቲ ንሕተቶ በቲ መኽሊት ዝተወሃበና እምበር ኩስቶ ካባኻ ይበልጽ ነይሩ ተባሂሉ أي حتى ناني أملاخ بتازه حبنا جنك حتى ناني أوكي أنا ما دخلت أنا الساعة ولا أنا هارب أولوس من أنا أتواهي بني بزيك حتى النسل زقنا جيتا ولا أنا منتاي موت زي مت أبعت أني أكنا بري توديا ما بتازه هذا أوكي thank you ممهرم بتازه هذا كاوينسي اندحر حجن مثالي بتي أنا بمثالي أمور كردان عبزي قلقلت حجي ويب بورد تمريز كاخون ويب بكونغريجيشن تمريز كاهون مستوى مريض قالوا أملاخ مالتيو ولا تسوي بس كبر بأملاخي خات بلوزل خات النجار حجس مستقبل كايو ندحر حرائل كاتقبل كزيت جبرات تخين كخي خمي يخون مالتيو أبيناي كاتجور أتوالو مالتيو زعين أبزع حجن الزارة بلا زلنا بحنا زي أنا بوتات قرف اللومي ويلخا أوكي ويلخا أبي مريت عمل اللي ما بعشي رابونا رابونا وكسل بنا رابونا كيدان كسل بنا كسل نباهم دحان بزح كيكدنا عنتوون حاونا ممهر قصاب بلوانيرو أب ماتيوس 15 كاب قصري 14 كساب 30 نتحدى حمشته نتحدى كلته نتحدى دما حدا توهيبو اتبع الحمشتن اتبع الكلتن فيدوم كندت التوهبهم ربيحهم كم دمسو اتبع الحدا جن فريحة زي زراء خيط تعصب زي قمت كاد ماتل الفليته انكا مناخا إن كان نبرتك مسبولو أتغفو هكاي باريا إلو نابتي سلماتن محرك أماسنانن وسيدكم أو دربيوو اتزلوا دما حدقوو نتزلوا نتبع العسرته هابوو إلو حجي تروحو زتفترة ولا حدا يبلنان يتتسوع غلو
تزي سريح غاقن مفردي خاي مالتي مغنياتو إذا بعل حدا حمشت تقبيل تزخون نبرة بزي حني كبل مخالو دم بالكاغن نخلو ككم عقمم هابوم نخلنا عقمنا قالونا نتذهبنا أملاخ انت زي تطعمنا له أب كبر أملاخ انت زي وعلنا يجن عباي مثلنا زناي بعل حدا بتتوهبو أب كند زخبر نأملاخو زقلقل نسون زربح بالتوهبو بالتصوعو كنت أملاخ زدلين كنتي እግዚአብሔር ዝለኣኾን ኮይኑ ስለ ዘይተረኽበ ድማ ተወቂሱ ኣብ ናይ ዘለዓለም ስቃይ ድማ ደርቢዎ ተባሂሉ እሞ እንታይ እዩ ሃዋርያ ያዕቆብ ይመስለኒ ነቲ ጥቕሲ ከውፃእ መስለኒ ተቀረታ امبارسي اب يعقوب 4 قطر 17 امبارسي اتسناي مغبار زفلط امو زي غبرو نعو حطيات خونو امبارسي اتسناي مغبار زفلط امو زي غبرو نسو حطيات يخونو مغبار سناي يفلطيو كغبرنا خاله خلوغن سلا زي غبره بزي مغبارو حاطيات يخونو اما كلنا تنأستعبه بأملاخ صوعاتينا نتتصوعنايو ينأسعبه يوزح وحدغن شللتنت وي دما خمزي كيرلس بلو زوم عد زي تقداسنت انت دعا ارئينا اتنبرخات دتوهبنا إتا أملاخ ني كبر دتصوعنا هدي تطعيمنا له نمقدئنا مقطعنا إزخون نما أبانا والسخلا الهوت يسمع لنا أبنا يبلبنا يحضره نتقل الساعة وزو الساعة يبلا نخالو من البات عدل كنهب الهوت يسمع لنا Thank you أبوتاتنا بريهاتنا Thank you appreciate it الهوت يسمع لنا أبوتاتنا ونا حق هيوت حفتناسي كلهم كاتب غيركم غليصكم لنا وهبتك تفلت اندحر تعزيزك اتسب زي كونه دحبرك دلوسي وازي اسكاب املاخ يا مالتيو إلكا وشتها تمرمرمو تاو هبتك فليتك كتغبرها تقدد مخنياتو عبي تمرتنا عناس نبي يوناس እግዚአብሔር ንሰብነ ነው የኸምዚልካ ኺድ ንገሮም ምስ በለስ ንኸይነግር ዚኦም ኣይሰምዑንን እዮም ኢሉ ከዓ ናብታ መርከብ ብምእታው እሞ እግዚአብሔር ግን ደድሕሪኦም ከይዱ ከዓ ንድሕነት ንዕኡ ማለት እዩ ንኹሉ ከዓ ሕጂ ዝተባሃልካዮ እንድሕር ደይገበርካስ ሕጂ ኣፍታ መርከቡን ምስ ብዙሕ ፅዕነታን ምስ ትንፋስ ኣምላኽ ዘለዎም ውሉድ ኣምላኽም ክትጥሕል ትኽእል እያ እግዚአብሔር ግን ብድላይ ገይሩ ከዓ كعي زخل እግዚአብሔር ንእግዚአብሔር ሲ ድላኣኹ ኣይስእንን እዩ እንድሕር ደልዩ ኣነ ተኣብየዮ ካልእ ክደሊ ክእል እዩ ከማይ ማለት እዩ ኣነ ግን እታ ተላኢኸ ዘይገበርክዋ ንዓይኒ ምስጣመይ ክትከውን ትኽእል እያ ንፍርደይ ክትከውን ትኽእል እያ ንመማተይ ክትከውን ትኽእል እያ ንብዙሕ ነገራት ክትከውን ትኽእል እያ ማለት እዩ ኣብ ድሕነት ዘይእቱ ነገራት ሕጂ ብፅዋዓና እንተዳ ተፀዊዕናስ ንኽእሎ ደበለ ክንገብር ትዝዓቕምና ዝፈቐዶ እንደገና ከዓ እግዚአብሔር ንዕስኻ በኣኻ ገይሩ እንተደኣ ተላኢኽካ ናባኻ ኣብፂሕልካሲ እግዚአብሔር ንዓኻሲ ብብዙሕ ነገራት ፀጋታት ክህበካ ዝኽእል ኣምላኽ እዩ ኣብታ ኣይክእሎን እየ ትብል ኣብቲ ከመይ ኢለ ጥዕና የብለይን ትብል ጥዕና ህበካ ኣብቲ ከመይ ኢለ ክኽእሎ እየ ትብል ክእለት ህበካ ኣብቲ ከመይ ኢለ ከም ሙሴ መልሓሰይ ኮልታፍ እዩ ዝበለ ሓዊ ዝገበረሉ ብዙሕ ነገራት ኣሎ እግዚአብሔር ብድላዩ በአካላትና ዝሰርሕ ኣምላኽ ምዃኑ እዚ ክንርድኦሞ በቲ ተፀዋዕና ከዓ ስጋዕቲ ዓቕምና ዝፈቐዶ እግዚአብሔር ብዝሃበና መዓልትን ሰዓትን ከንገብር ዓቕምና እዚ ዓቕምና ከዓ ኣይሂበናኒ
حج أنا ጥሪ لخم هيوت يخون تبلكو ولا حانت كألت يبلين إتازغ ግን በታ ዓቕመይ ከዓ እግዚአብሔር በተዘዋዋሪ መልክዕ ገይሩ ይህበኒ እሞ በኣ ገይረ ከዓ ይነብር በኣ ገይረ ከዓ ከገልግል ይፅዕር ማለት ሕጂ ወውህብተና በሊእና ፅዋዓና ከዓ ሸለል ክንብሎ ከም ዘይብልና ብዙሓት መምሃራት ኣብዚ ናይ መፅሓፍ ቅዱሳትና እግዚአብሔር ባዕሉ ብቃሉ ተዛሪብዎም ኣለውና ማለት እዩ ኣነ ከዓ በዚ ክርዳእ ፀኒሐ ማለት እዩ ከም በዓል ሙሴ ከም በዓል ዮናስ ነቢ ከም በዓል ብዙሓት انت زي قبرنا قن ويلنا نحنا نعناسي ويلين نفسي كفل لنا عليك أتي دابلنا نحرس سنتي الناس إلى بزعنا بسيء أنا زخدا كل جزء مو على هو تسمع لنا أبونا الشهودة تنسي أبونا مرقيتا هو تحفت وأنا مرتغله قلت كبار صبغ مجلسي صبغ استنتمي ما ذاك دشان حتنا حراي فروينا حتى يتكحف بالكلاهي أبي مريتان أقول بيت مستخلة حتى أبيع أبناي هوت حتى ناسي زي بالعملة سنخ لها نيتوعنا طويعا مهنات التوعات بزحاتي محوريات كن وحدات يعني حج مستم حوريات كن كون حدا جزي خمس بزلة أبيت عملة أحمد إخا كلها أتمتخلخات تم تتوعى خاخ قبري زقبا كاكن انقفاز زخونو حساباتون اللو إذا قرب بلاكا يجن كل جزء اتقالك حق زنا لو وحنا كل جزء تنقبر خاص توعيلنا نحكيرنا يا بعملك كنروح وينا مالتي تتنعات نجزر رسو نتعنقفات حليف كان مخاد مالت كالسي كريستنا ما كل جزء ألسي فلازم نعرف خلادي ليه على هوت يسمع لنا فروينا حبتنا أبزح حجز ناي منقصقاس ناي motions بلوسي دائما زبلو if there is an action there is also reaction نبلو مالتي قصقاس انت دعاليس فحفحلو تفحفحان دحر زياليو سابكن كاسا قاسايكل نيملو صبغو أبتي ناي سنفلتاتون حجي تامستو عزبالكي عباي نقريا نشتي نقر كتعايو خلخا عنقفاتات كيف لتكا عنقفتها مزلون كي ترداخا كنتهم نتم عنقاف كم يقركات تسقرو نتهم زعنقف كم يقركات تربحون كيف لتكا عند حراب تقلقلتاتها لو هات رأيت هون مالتي لو هات كا نتنقر بقبو زي مردا قويتا خلت نقر لنا مالتي لو هات كم رقبي فبنياتات كا 5 موسى ببزح عنقفات كوا عنقف انت نبرت اوشت زنبره بحبت مريامن بخاهن ارونن زعنقف زنبره عنقفات كن قليل ነገር አይነበር እጅ ነዚህ አይና ክርዳ ዘለና ጽቦ ገር ከታ ምስተውዓል ትብለያ ንላዓል ዝጥምትሰብ ጥራይነታ አምላኽን አምላኽ ዝገብረሉን ይዝሐስን በርት ኣብ ከባቢ ዝግበር ኣብ ከባቢ ዝበሃል ነገር ቁሊ ሃይብልን እንድሕር ኣብ ከባቢና ዝገብርዎ ካህና ዝበሃል ንምንታይ ንዓይ ከም ዝብላኒ ከም ዝንዳገበርኩ ኣነ በዓል ኩስተ ከም ዘይገበራ እንድሕር ንብል ኮይና ታ ምርዳ ጎዲላትና ኣላ ማለት ስለዚህ ነቲ 40 ዓመት ዝመርሖ ህዝቢ ኣሮን መራኽ ናይ ጣዖት መራኽ ሰሪሑ እዚኦም እዮም ኣማልኽቲ ተኻይሉ ምስ መፀ እንታይ ይገሩ ኣሮን ግን ሙሴ ግን ንኣሮን መሓሮ ኢሉስ 40 መዓልትን 40 ሌሊትን ኣብ ምድሪ ተደፊ እግዚአብሔር ከዓ ሰሚዕዎ ማለት ስለዚህ ሁሉ ጊዜ ንእሽተይ ዕዮ ክንብል ከለና ውሽጥና ስጋና ዕንቅፋት ሆነና ዓለማዊ ሓሳባትና ዕንቅፋት ሆነና ኣብ ከባቢ ዘለው ብዙሓት ነገር ሆነና ኣቦታቱን ኣብዚ ጥራይ ዘይኮነ ኣብ ማሪሳቅ እንታይ ኢሎሞም ዘለው ጾሮሙ ለኣበው ኣሃው ልህሉሃን ይብል ናይ ኣቦታት ፀገም ካብ ሰይጣን ንላዕለ እቶም ድኹማት ኣሕዋት ኣብ ትስኣቶም ዘለው እዮም ኢሉ ኣሸከርቲ ዝኾነ በቃ ንዕኡ ምሕላፍ ከዓ ቀሊል ነገር ኣይኮነን እሞ ታ ምስትውዓል ትበሃል ዓባይ ነገር እያ ማለት ከይነ ዕንቀፍን ነቶም ዝዕንቅፉ ዘለው ካብ ዓንቀፍቲ ምዃን ካብ ኣፍረስቲ ምዃን ሓሊፎም ከመይ ገይሮም ናብ ሃነፅቲ ምዃን ይምለሱ ተቐንዲ ኣገልግሎትና እዚ እዩ ኣብቲ ነገልግሎ ኣገልግሎት ዋላ ነታ ኮሪደር ምፅራይ እንተዳ ኮይና ብዕግበት ተዳረኺብናያ ካብቶም ዝለዓሉ ስራሕ ሰሪሖም ንብሎም ዓስብና እንደዘይበዚሑ ኣይውሕድኒ እሞ እግዚኣብሔር ምስትውዓል ይሃበና አሜን ቴንክ ዩ አቦ በጣም ዛሬሃ ቴንክ ዩ እግዚአብሔር መስገን ስለ ቃላቱ እግዚአብሔር ዝተመስገነ ይሁን አሜን حراي جزينا
يأكل الله أبونا أبي ملاك السلام كان فقط እግዚአብሔር ቃለ معدان ሂቦም ከዓጽውልና ነቦና ናብ አውደ ምህረት በኽብሪ ይዕድም ربنا قال هيوت اسمع لنا من أقلقلتكم يبارك حونا مردما نايب حقي بسفيحو صبو غيركا قليزكا مهيركانا أخامو أب كلو أقلقلتكا أب كلو نبرخا أب كلو مقد خادمة زيابير أي فلخا ملاخت محرت لي يخدما يصللكا زمركي حفتنا تميت كموين نتعم عراف زنببكم بدحري ون مزمرخن كابت تمهرنا يوم عراف حسابكم رديتكم زسنتنكم مو بتغسسنيكم كتقلصوه تقلصا زمسخم دما እግዚአብሔር ዘመን አገልግሎትኩም እንኹልኹም ይባርኽ እታ ሰዓትና ንእኸለትያ ኣሕፅር ኣቢለኤ ናይ ሃዋርያ ጳውሎስ ክትሪኦ ከለኻስ ናይ ቃል መምህር ደይኮነ ሃዋርያ ጳውሎስ ናይ ተግባር መምህር ይነሩ ነቲ ድዛረቦ ኣቐዲሙ ዝገበሮ ወይ ድማ እናገበሮ ዝምህር ይነሩ ኣብዛ ምዕራፍ 9 ቁፅሪ 22 ሲ ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ ብኩሉ መገዲ ንገሊኦም ምእንቲ ከድሕን ንኩላቶም ኩሉ ኮንኩ ኢሉ ተኣደልያ ተቐንዲ ንኩላቶም ሲ ኩሉ ኮንኩ እግዚአብሔር ይخدነና እምበር ናይ ሎሚ አገልግሎትና ዳርጋ እንታይ ገደሰን ናይ ሰብ ዝበሃል ኣሎ ኣብ አገልግሎት እንድሕር አለኻ ግን ንሰብን ኣምላኽን ኢኻ እተገልግል እሞ ንኹላቶም ሲ ኩሉ ኮንኩ ነቶም ድኹማት ክረብሕ ኢለሲ ምስቶም ድኹማት ሲ ኣነ ድማ ድኹም ኮይነ بكل مجد دما نقليهم ما انت كدحنا ميلاسي نخلاتهم كل خونكو هاي بحكي قليل نجر ايكونن نخلاتهم سي كل كونكو تا معراب بملئتا انت داري انايو حنت ربحة زي تأمته زقبؤكوا زقدفه ناتو عصب زي دليه نسب زي عنقفه نخل سب ارأيا زخونه يا ابز متصمن دحاني قنينا خنبصحاينا ابزا معرف 10 تون تموداتا تقسي قطر 33 ما انت خدحنس طقم بزحات انبر طقم رأسي كيدلخو كم دما انا بكل ነገር نخل سب حقوس اللخو نخلاتهم سي كل كونكو أقم رأسي ما انتي خدحنس أقم بزحات مبر أقم رأسي أيدلخون لومي ادخلوا أقلقلات نام منتا إنداخونه ناب قلاوي ربحة ناب قلاوي أقمي እቲ እግዚአብሔር ብጥሩሕ ዝሃበና ናይ ፈውስ ዘይቲ ስእልኻ ሽምካ ጠቂዕኻ ፈውሲልካ መሃብ ኢና ዘለናዮ ግዜ እሞ ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደልኹ ኣነ ድማ ብኩሉ ነገር ንኩሉ ሰብ ሕጉስ ኣለኹ እሞ ንኩላቶም ኩልኹም ከውን ኣርኣያ ሃዋርያ ጳውሎስ ኣሰሩ ክንክተል ነቲ ንመሃሮ ዘለና ከከምቲ እግዚአብሔር ዝዓደለና ኣብ ግብሪ
كنوعلو تتلقونا كنفصم زتعززنا يو كنمالئ እግዚአብሔር نخلنا يحجزنا نخلاتهم كله كونكو نحنا نخالقوت نخونا مالو ካልኦት ድማ ንዓና ዝኾኑና ኣሎሞ ከከምቲ ዝተኣዘዝናዮ ንኣምላኽና ከነገልግል እግዚአብሔር ኣምላኽና ባዕሉ ይሕግዘና ከምቲ ክንገረና ዝቐነየ ድማ ካብ ፅባሕ ቀዳም ሰሙን እታ ትበሓውና ዶክተር ዲያቆን ብርሃነ ብዛዕባ ናይ ቃል ኪዳን ናይ ሰብዓይን ሰበይትን ብሰፊሑ ዝምህሮ ትምህርቲ እቶም ዘይተመዝገብና ዘለና ክንምዝገብ ነዘኻኽሪና ዘለና ማለት እዩ ካብ ፅባሕ ቀዳም ሰሙን እሞ እግዚአብሔር ሰላም ይቐንየና ናይ ሽዑ ሰባት እግበረና ናይቲ ተዳልዩ ዘሎ መደብ ተኻፈልቲ ክንከውን ንሱ እኳ ካብ ርሑቕ ናብ ርኡ ሳይጎዲፍ እንዳመፀ ንሕና ድማ ኣብ ከባቢ ፀኒሕና ነቲ ዓለት እቲኣ መዲብና ኣብቲ ዝግበር ትምህርቲ ተሳተፍቲ ክንከውን ድማ እግዚአብሔር ንኩልና ናይ ሽዑ ሰባት እግበረና እሞ መደብና ብጸሎት ክንዓፁ ኩልና ሓፍ ንበል ثم أبو ولد ومنفس قدس هذا أملاك أمين كم بحدش كل زهز እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ምእንቲ ሰላም ዝሓንትን ለኩሉ ዝኾነት ቅዱስ ቤተ ክርስቲያን ልምናለና ኣብ ልዕሊ ህዝብን ምእመናንን ብዙሕ ሰላም ክብ ንኩሉ ሰላም ስልጣን ዘለዎ እግዚአብሔር አምላኽና እዩ ምእንቲ ሰላም ጸልዩ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና ንገልና ወክፋድሕንና እምበረ ፈተና ይተእትወኒ መንግስትን ሓይልን ክብርን ንዘለዓለም ናትካ ኢልሞ ኣሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ስጋኹን ድንግል ኢኻ ደ እግዚአብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ትረከብ ንስኹም ብርኺ ወምልእተ ፀጋ እግዚአብሔር ምሳኺ እዩ ፍስቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንኩሉ እግዚአብሔር ልምነካን ማልደካን ኣለና ወንጉስ ሰላም ሃበልና ኩሉ ይብካና ከምኡ እግዚአብሔር ኣጥበየና ፀጋኸው ነፍሰልና ጀካኻ ንፈልጥ ባዕዳ ኣምላኽ ይብልና ቅዱስም ካን ሰምን ጽውዕና ኣለና ኣብ ሰማይ ዘለኻ ንስኻ ሰላም ከዓብለል ነፍሲ ኩልና ሓድር ኣብዚ ዓለም ዝምርማርና ሰላም ሓሉ መፍቀድ እግዚአብሔር ንኩሎም መራሕትን ሰበ ስልጣንን ብቅዱስም ካ ሰላም ሃቦ ኣብ ዙርያናን ዘሎ መኳንንታ ኣዛብ ከዓ ምኽራብ ኣብ ምእታውናን ምውፃናን ዘሎ ጉራውትናን ብኩሉ ሰላም ሓልዎም ብህድኦም ብቕኑዕን ህይወት ክንነብርን ኩሉ ሰናይ ኣምልኾ ድማ ንዓኻ ንእግዚአብሔር ብምፍራሕ ብሕውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካሎምን ኩሉ ሰዓን ዘለዓለም ዓለም ኣሜን ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካን ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ሕጂ ስምካ ዘለዓለም ዓለም ተመስገነ ይኹን ጸለናየ ጸሎት አምላኽና ስምዓና ተቀበለልና ተቀቢልካ ድማ መዓዝ ዘቁርብ ምሕረት ዘውርድ ንኹነታትና ድማ ዝልውጥ ግበረልና ትኽንመሃሮ ዘምሰና ቃልካ ድማ አምላኽና ንሕና ናይ ዘመንና ጳውሎስ ክንኮነካ ነቲ ቃል ጥራሕ ክንፈልጦ ዘይኮንናስ ንቃል ፈሊጥና ስነ ምግባር ክንፈልጥ ንዓኻ ከነገልግል ኣብ ቅድሚኻ እሙናት ኮይንና ክንርከብ በዚ ቃልካ ሓይሊ ክንረክብ ንስኻ ሓግዘና እዚ ቃልካ እዚ አምላኽና ንእግርና መብራህቲ ንመገድና ብርሃን ኮይኑ ናብ ሰማይ ዘጠምተና ብመንፈስ ዘዕብየና ግበረልና መልአካ ቅዱስ ርፍአሊ ኢካ ድማ ሓልወና ኣውደ ዓመትና ባርኸልና ቀድሰልና እናኣትዎ ዘለና ዘመን ድማ እግዚአብሔር አምላኽና ንሕና እንሕደሰሉ እንልወጠሉ ብመንፈስ እንዓብየሉ ግበረልና ድሓነ ሰላም ኣበዓልካ ቅዱስ ዮሐንስ ኣብፅሐና ሕማም ዘለዉ ፈውሰልና ብሓዘን ዘለዉ
أصانا نعلنا تجنقهم زلوا رغولهم نعلم كل ما سلام كورد الله زي أمن قومنا أسياتنا أبتفل عليه هجر نريو زلنا مدرباي تم فساس دم أملخنا يأكل بلنا عقل صبتي خمس قبرم زلهم مؤجزيابير أملخنا سيني لدسهم هدؤ زبلهم طغن عنا بحق زمرحهم مرحخ تبنا دمان دمنكا سلام عليكنا خان مسكنكا سلام دم حضرنا رخطات دينا قدس مان دنجل مريم كفلنا أبسمايات تنبر ربنا سمكاي قدس منقستغات مصا غار كامتا أبسماي كم دم أمدري يخون علات انجرانا لما هبلنا احنا نزبدلنا بدلهم زحدقنا لهم بدلنا نعسانا دقلنا كفاد احنا النمبر فتناي تأتونا منقستنا عيلن كبرن نزال عالمنا كائما أمين وزت يا مريم بنا قدس جبريل ملاك سلام لك له اللي ناخذ انجليخي سجاهون انجليخي أدي جابير سواد كويتا سراوي سلام لك له الشركة أنا استبرختيخي ركرتهم برخيو وملئت أتسقى يا بهير مساخيو أوفيسيتي دسي والكي أتياتنا سريلنا نفتو الدخي يسوس كريستوس منتانا محرات لمن لنا أمين يفتحوا يشري اجزينو أملاكنا ودانيس كريستوس كان يكانا سريات يردم ساسي أبسا ولدو لبرو كساتي برهان أنتم عوية كانت وعيد يقنات وران سارقوس أنات ببسمكم كنفتانون سهانا يرسين سبلوان سمات جيو مهارن كريستوس ملا عصر تغلطي زيو مهارن نفسوس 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 كمون بنت اجزيتنا مريم مهارن كريستوس ملا عصر تغلطي بنت اجزيتنا مريم مانكسوس بنت اجزيتنا مريم مانكسوس بنت اجزيتنا مريم مهارن نفسوس بنت اجزيتنا مريم مهارن نفسوس بنت اجزيتنا مريم مانكسوس بنت اجزيتنا مريم مهارن نفسوس بنت اجزيتنا مريم مهارن نفسوس بنت اجزيتنا مريم مانكسوس بنت اجزيتنا مريم مهارن نفسوس بنت اجزيتنا مريم مهارن نفسوس بنت اجزيتنا مريم مانكسوس بنت اجزيتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለናየ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም እግዚአብሔር ዘመን አገልግሎትኩም ይባርክ ኣብ አንድ ወርቁ ይጽሐፈልኩም ብሩክ ላይ ትግበረልና አሜን ቃል ህይወት ይስማልና ቦና አሜን ሁሉና آمين قال وتسمعنا دحن حضور كلكم أمين سلام ليتي زخبركم حزب እግዚአብሔር ناز قدس ቤተ ክርስቲያን ተህዋ አገልግሎት ኣብዘዝ ዘለኹም ኾንኩም ግዜኹምን ስራሕኹምን ኣወሃሂድኩም ብጥብዓትን ብኣንቃድዎን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበተ ውህታን ይኽፈልኩም ትብል ቅድስ ቤተ ክርስቲያን ከምቲ ብድሓነ ሰላም ዓቂቡ በዝሎም ምሸት እዚ ብቃሉ ገይሩ ክባርከና ዘምሰየን ዝመጽእ ሰሙን ከዓ ብድሓነ ሰላም ዓቂቡ እንሆ ናይ ሓድሽ ዓመት ኣብ ናይ መስከረም 2016 ኢና ክንራኸብ ንሕና እንተለና ኣምላኽ ከዓ እንተፈቐዶ እሞ ርሑስ ኣውደ ዓመት ርሑስ ሓድሽ ዓመት ርሑስ በዓል ቅዱስ ዮሃንስ ገይሩ ከምሎም ዝመጽእ ጉባኤታትና ብሰላም ከገባእና ናይ እግዚአብሔር ቅዱስ ፈቃድ ይኹነልና ሰላም ሕደሩ ሰላም እተው آمين دحن حضوروا አሜን ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይሁን አሜን አሜን ስማዕልና አገልግሎትኩም ይባርክ አሜን ናይ ኩላህና አገልግሎት ይባርክ እግዚአብሔር ቃል ህይወት ይስማዕና ብሩክ ላይ ትገዛና አሜን አሜን ሰላም ለይቲ ኩላህና آمين دحن حضوروا آمين سلام ليتي سلام ليتي تبارك يمسينا آمين آمين كلنا